ስኢልካየን፣ ኣብ ከርሲ ወላዲተይ ኣሊምካኒ። ክንደይ ክቡር እዩ! ቁጽሩስ ክንደይ ዓቢ እዩ! እንተቖጸርክዎ ካብ ሑጻ ይበዝሕ፣ እንተነቓሕክዎ ገና ምሳኻ እየ። ወኣምላኽ፣ ሓሳባትካ ንኣይ ክንደይ ክቡር እዩ! ቁጽሩስ ክንደይ ዓቢ እዩ! እንተቖጸርክዎ ካብ ሑጻ ይበዝሕ፣ እንተነቓሕኩ ገና ምሳኻ እየ ይብል። እግዚኣብሔር ዝገበሮ እንተጸብጸቦ ዳዊት፣ እንተጸብጸቦ ዳዊት፣ እንተጸብጸቦ ዳዊት፣ ቆጺሩ ክውድኦ ስለ ዘይከኣለ፣ ኩሉ ካብ ፍጥረቱ፣ ካብታ ኣብ ማህጸን ኣዲኡ ዝኾነላ ግዜ ኣትሒዙ፣ ኩሉ ኣፈጣጥርኡ ምስ ረኣየ፣ ኩሉ እግዚኣብሔር ዝገበረሉ ምስ ጸብጸበ፣ ወኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ፣ እንተቖጸርክዎ ካብ ሑጻ ይበዝሕ፣ እንተነቓሕኩ ኸኣ ገና ምሳኻ እየ ኢሉ ንእግዚኣብሔር ኣምላኽ የመስግን። ስለዚ ክብሪ ንኣምላኽ ይኹን። ምልስ ኢልና እቲ እግዚኣብሔር ዝገበረልና ክንርኢ ከለና ዘገርም ነገር እዩ፣ ዘደንቕ ነገር እዩ እግዚኣብሔር ገይሩልና። ዓቢ ነገር እዩ እግዚኣብሔር ገይሩልና። ህይወትኩም ምልስ ኢልኩም ረኣይዎ። በዚ ምሸት እዚ ንእግዚኣብሔር እናሓሰብኩም፣ እቲ እግዚኣብሔር ዝገበረልኩም እናጸብጸብኩም፣ ደው ኢልኩም ንኣምላኽ ምስጋና ክትብዎ፣ እዚ ዝሓለፈ ዓመታትኩም፣ እዛ ዝሓለፈት ዓመት 2022፣ ከምኡውን ዝሓለፈ ዓመታት ኩሉ እግዚኣብሔር ዝጓሰየናን ዝኣለየናን፣ እግዚኣብሔር ዝሓብሓበናን ዝተኸናኸነናን፣ ብህይወት ብኽልተ እግርና ደው ክንብል ኣብ ቤቱ ዘብቅዓናን ኣምላኽ፣ ንኡ ከነኽብር፣ ንኡ ክንሰግድ፣ ንኡ ከነምልኽ፣ ንኡ ክንግዛእ፣ ስሙ ክንጽውዕ ዝገበረና እግዚኣብሔር፣ በዛ ምሸት እዚኣ ክንባርኾ ኢና፣ ክንባርኾ ኢና። ግብሩ መስተንክር እዩ እግዚኣብሔር። ቆጺርካ ዘይውዳእ እዩ ግብሩ እግዚኣብሔር። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኣይትረስዒ ከም ዝበለ፣ እግዚኣብሔር ዝገበረልና ከይንርስዕ ንኣምላኽ ከነመስግኖ። ሰብ ረሳዒ እዩ። ረሳዕቲ ኢና። ሎሚ እግዚኣብሔር ይገብረልና፣ ጽባሕ ንርስዖ፣ ጽባሕ ካልእ ንልምን፣ እግዚኣብሔር ይገብረልና፣ ንርስዖ። እግዚኣብሔር ግን ረስዕቲ ክንከውን ኣይደልን እዩ። ንነፍስና እኳ ከነዘክራ፣ ነፍሰይ ንእግዚኣብሔር ባርኺ፣ እተገብረልኪ ኩሉ ሰናይ ኣይትረስዒ ኢልና ንነፍስና እውን ከነዘክራ እግዚኣብሔር ይደልየና እዩ። ክብሪ ንኣምላኽ ይኹን። ስለዚ ንኣምላኽና ከነምልኾን ከነኽብሮን ኢና። ኩላህና ካብ ዘለናዮ ሓፍ ኢልና፣ ብኽልተ ኣእጋርና ደው ኢልና፣ ንኣምላኽና ኣብ ጸሎት ከነመስግኖ ኢና። ስለ ዝሓለፈ እናሓሰብና፣ ኣብ ህይወትናን ኣብ ህይወት ቤተሰብናን ኣብ ህይወት ፈተውትናን ኣብ ሃገርናን ኣብ ህዝብናን ዝገበሮ ኩሉ እናሓሰብና፣ እግዚኣብሔር ካብ ኩሉ ክፉእ ሰዊሩ ብህይወት ዘንበረና ጎይታ ከነመስግኖ ኢና። ብህይወት ዘለናስ ኣለዉ እዩ። ብህይወት ዘለና ጸጋ ኣምላኽ ስለ ዝተገልጸ እዩ። ጸጋ ኣምላኽ እግዚኣብሔር ንኣና ስለ ዝበዝሓልና፣ ስለ ዝሃበና እዩ። እዚ ብኡ ኢና ንነብር፣ ብኡ ኢና እንወሳወስ፣ ብኡ ኢና ድማ ዘለና። ጉያና ንጎይ ኣለና፣ እንጎዮ ዘለና ጉያ ብኣና ኣይኮነን፣ ብኣምላኽ እዩ፣ ካብ እግዚኣብሔር እዩ። ንሱ ስለ ዝደገፈና እዩ። ኣነ ንሱ ስለ ዝደገፈኒ ደው ኢለ ዘለኹ። ኩላና እግዚኣብሔር ስለ ዝደገፈና። ነቲ ብጥቓኹም ዘሎ እግዚኣብሔር ከም ዝደገፈካስ ትፈልጥ ዶ ኣለኻ? ነዚ ኣብዚ ዘብጽሓካ እግዚኣብሔር ባርኮ እስኪ በሉ። ነዚ ኣብዚ ዘብጽሓካ እግዚኣብሔር፣ ነዚ ኣብዚ ዘብጽሓካ እግዚኣብሔር ምስጋና ኣቕርበሉ። በልዎ እስኪ፣ በልዎ፣ ስበኹ ሕጂ። ኩላና ንስበኽ ነቲ ብጥቓኹም ዘሎ። ነቲ ኣብዚ ዘብጽሓካ ሰናይ ዝገበረልካ እግዚኣብሔር ምስጋና ኣቕርበሉ። በልዎ፣ ሎሚ ኣብዚ ዘለኻ ንእግዚኣብሔር ስለ ዝገበረልካ ከተመስግኖ እዩ። ሎሚ ኣብዚ ዘለኻ በልዎ፣ በልዎ፣ ኩላና ንስበኽ ሕጂ። ሎሚ ኣብዚ ዘለኻ ነቲ እግዚኣብሔር ዝገበረልካ ሰናይ እናጸብጸብካ ከተመስግን እዩ። እግዚኣብሔር ክትባርኽ እዩ። ሎሚ ናይ ምጉርምራም መዓልቲ ኣይኮነን በልዎ። ነቲ ብጥቓኹም ዘሎ፣ ሎሚ ናይ ምጉርምራም መዓልቲ ኣይኮነን። ሎሚ ናይ ምጉርምራም መዓልቲ ኣይኮነን። ሎሚ ዝጎደለካ ትጽብጽበሉ መዓልቲ ኣይኮነን። እቲ ከኣሊ እግዚኣብሔር ህያው ዝኾነ ዝገበረልካ ትጽብጽበሉ መዓልቲ እዩ በሉ። እግዚኣብሔር ዝገበረልካ ትጽብጽበሉ መዓልቲ፣ ሰናይ እናዘከርካ ንእግዚኣብሔር እትባርኸሉ መዓልቲ፣ ምሕረቱ እናዘከርካ ንእግዚኣብሔር እትባርኸሉ መዓልቲ፣ እቲ ግብሩ ኣባኻ ዝገበሮ፣ እቲ ኣባኻ ዝጀመሮ ጽቡቕ ግብሪ እናሓሰብካ ንእግዚኣብሔር እትባርኸሉ መዓልቲ እዩ። ህይወትካ ካብ ጥፍኣት ተበጀዋ ኣምላኽ እናዘከርካ ንእግዚኣብሔር እትባርኸሉ መዓልቲ እዩ። ንእግዚኣብሔር ክንባርኾ ኢና፣ ከነመስግኖ ኢና። ነዚ ብሩኽ ኣምላኽ ይግብኦ እዩ፣ ይግብኦ እዩ። ናይ ህይወተይ ማእከል ንሱ እዩ። ናይ ህይወተይ መሰረት ንሱ እዩ። ናይ ምንባረይ ትርጉም ንሱ እዩ። ብዘይብኡ እሞ እንታይ ኣሎና? ብዘይብኡስ እንታይ ኣለና? ነቲ ጥቓኹም ዘሎ ብዘይብኡስ እንታይ ኣሎካ? እንታይ ኣሎካ? እንታይ ኣሎካ ብዘይብኡ? ብዘይ እግዚኣብሔርስ እንታይ ኣሎካ? ብዘይቲ ዘድሓነካ ጎይታ ኢየሱስሲ እንታይ ኣሎካ? እስኪ ንገረኒ። እቲ ብሉጽ ክብረትካ፣ እቲ ብሉጽ ሃብትኻ፣ እቲ መልክዕኻ፣ ጽባቐኻ፣ ሰናይካስ ንሱ ደይኮነን? ንሱ ደይኮነን? እግዚኣብሔር እዩ ሰናይና፣ እግዚኣብሔር እዩ መልክዕና፣ እግዚኣብሔር እዩ ጽባቐና፣ እግዚኣብሔር እዩ መጎስና፣ መንበሪና። ክብሪ ንኣምላኽ ይኹን። ንጽሊ ኢና፣ ሓጺር ጸሎት ጸሊና ኣብቲ ዘሎና መደብ ክንከይድ ኢና። ክብሪ ንኣምላኽ ይኹን። እዚ ዓመት እዚ ዓመት ምፍራይ እዩ ኢልና ኣለና። እግዚኣብሔር ምፍራይ ክገብረልና እዩ። ሎሚ ምፍራይ ክኸውን እዩ። እዚ ኣብ ዝመጽእ ዘሎ ዓመት 2023 ምቁላዕ ዝበሃል የለን፣ ምፍራይ ጥራይ እዩ ዘሎ። ምምካን ዝበሃል የለን፣ ምፍራይ እዩ ክኸውን። ዕጽፍን ድርብን ምፍራይ እዩ ክኸውን። እግዚኣብሔር ካዕበት ኣብ ርእሲ ካዕበት ክህብ እዩ። ምፍራይ ክኸውን እዩ። ዶባትካ ምስፋሕ ክኸውን እዩ። ደንበኻ ክሰፍሕ እዩ። ደንበኻ ወኻዕታን እልልታን ክኸውን እዩ። ደንበኻ ደንበ በረኸት ክኸውን እዩ። ደንበኻ ደንበ ጽድቂ ክኸውን እዩ። ደንበኻ ደንበ እልልታ ክኸውን እዩ። ክብሪ ንኣምላኽ ይኹን። ምድረ በዳ ኣይክኸውንን እዩ። ምድረ በዳ የለን፣ ኣጻምእ የለን። ፈልፋሊ ማይን ፍረን እንሆ በረኸትን ክኸውን እዩ። ሃሌሉያ። ኣብ ለሰ በረኸት ኢኻ ክትኣቱ። 2023 ለሰ በረኸት፣ ለሰ ምፍራይ፣ በረኸትና እንርእየሉ፣ እንጽበዮ ዝነበርና እንሓፍሶን እንቕበለሉን ዘመን ክኸውን እዩ። እግዚኣብሔር ይመስገን። ዝኣመነ ኣሜን ይበል። ይኹን፣ እግዚኣብሔር ይኹን፣ ከምቲ ቃልካን ተስፋኻን ይኹን። ኣሜን፣ ኣሜን ንብሎ ኣለና። ኣሜን ንብሎ ንእግዚኣብሔር። ኣሜን። ተስፋኻ ክኸውን። ኣሜን። እዚ ዝመጽእ ዘሎ ዓመት ናይ ጥዕና ዓመት ክኸውን እዩ። ሕማም ካብ ድንኳንካ ዝወጸሉ፣ ብኽያት ካብ ድንኳንካ ዝርሕቀሉ፣ እልልታ ናብ ደንቤኻን ናብ ድንኳንካን ዝኣትወሉ፣ ፍረ ኣብ ድንኳንካ ዝኾነሉ፣ ድንኳንካ ጽድቂ ዝመልኣሉ ክኸውን እዩ። ብኽያት ኣይክኸውንን እዩ ኣብ ድንኳንካ። ሓዘን ኣይክኸውን እዩ ኣብ ድንኳንካ። ድኻም ኣይክህሉን እዩ ኣብ ድንኳንካ። ብርታዐ ክኸውን እዩ። ምጉርምራም ኣይከውንን እዩ ኣብ ድንኳንካ። እእውጅ ኣለኹ ብስም ኢየሱስ። ዝኣምን ኣሜን ይበል። ዝኣምን ኣሜን ይበል። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣምላኽ ሒዘ፣ ኣምላኽ ኣሚነ፣ ን2023 ይኣትዋ ኣለኹ። እዛ ዓመት እዚኣ ብምልኣት ኣምላኽ ዝመልአት፣ ብኽብሪ ኣምላኽ ዝመልአት፣ ብጽድቂ ኣምላኽ ዝመልአት፣ ብሕያውነት ኣምላኽ ዝመልአት፣ ብሓይሊ ኣምላኽ ዝመልአት፣ ብበረኸት ኣምላኽ ዝመልአት ዓመት ምዃና ይእውጅ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ድሕሪ ደጊም እቲ ሓንካስ ኣይክሕንክስን እዩ። ድሕሪ ደጊም እቲ ድኹም ኣይክደክምን እዩ። ድሕሪ ደጊም ብርታዐ ክኸውን እዩ። እቲ ሓንካስ ቀጥ ኢሉ ክኸይድ እዩ። ቃል እግዚኣብሔር ሓቂ እዩ። ድምፂ እግዚኣብሔር ሓቂ እዩ። እግዚኣብሔር ኣምላኽ ህያው እዩ። እግዚኣብሔር ኣምላኽ ዝገዝእ ዝገብር እዩ። እግዚኣብሔር ዘይልወጥ እዩ። ከም ተስፍኡን ከም ቃሉን እዩ እግዚኣብሔር። ናተይ ኣምላኽ ህያው እዩ። ናተይ ኣምላኽ ይገብር እዩ። ናተይ ኣምላኽ ጻድቕ ፈራዲ እዩ። ዝበሎ ዝፍጽም ኣምላኽ እየ ዘምልኽ። ሓይሊ ውሒድዎ ሓይሊ ለቅሓኒ ዝብል ኣምላኽ ኣይኮንኩን ዘምልኽ። ምሉእ ሓይሊ ዘለዎ ኣምላኽ እየ ዘምልኽ። ነገራት ክልውጥ ዝኽእል ኣምላኽ እየ ዘምልኽ። ነገራት ክልውጥ፣ ጸልማት ናብ ብርሃን ክቕይር፣ ምድረ በዳ ልሙዕ ክገብር ዝኽእል ኣምላኽ እየ ዘምልኽ። እዚ ኣምላኽ እዚ እየ ዘምልኽ። ኣምላኸይ ህያው እዩ። ኣምላኸይ ብሩኽ እዩ። ኣምላኸይ ጻድቕ እዩ። ኣምላኸይ የድሕን እዩ። ኣምላኸይ ኩነታት ይልውጥ እዩ። ክብሪ ንኣምላኽ። እዚ ኣምላኽ እዚ ክንባርኾ ኢና ሎሚ ምሸት። እዚ ኣምላኽ እዚ ብምሉእ ሓይልና፣ ብኹሉ ነፍስና፣ ብምሉእ ልብና ክንባርኾ ኢና። ተመስገን ክንብሎ ኢና። ሎሚ ተመስገን ጎይታ፣ ስለ ዝሓለፍክዎ ኩሉ ተመስገን፣ ስለ ዝሰገርክዎ ኩሉ ተመስገን፣ ሰዓሪ ጌርካ ስለ ዘውጻእካኒ ተመስገን፣ ካብ ዝኣሳስረኒ ፈቲሕካ ኣብ በሪኽ ስለ ዘደየብካኒ ተመስገን። ከምቲ ነቢ ዝበሎ፣ ኣንቲ ጸላኢተይ ብኣይ ደስ ኣይበልኪ፣ ኣንታ ጸላእየይ ብኣይ ደስ ኣይበልካ፣ እንተ ተሰናኸልኩ እኳ ኣይክወድቕን እየ፣ ኣእጋረይ ኣብ ከውሒ ደው ክብል እዩ፣ እግዚኣብሔር ኣብ በሪኽ ቦታ ከመላልሰኒ እሞ፣ ጸላእየይ ብኣይ ደስ ኣይበልካ፣ ኣንቲ ጸላኢተይ ብኣይ ደስ ኣይበልኪ። እግዚኣብሔር ምድሓኑ ኸርእየኒ እዩ። ጽድቁ ኸርእየኒ እዩ እግዚኣብሔር። ጸላኢተይ ብኣይ ባህ ኣይበልኪ። Thank you, Jesus. Thank you, Jesus. እግዚኣብሔር ኣምላኽና፣ በዚ ምሸት እዚ ኣዚና ነኽብረካን ነመስግነካን ኣሎና። ነፍስና ትባርኸካ ኣላ፣ ኣብ ውሽጥና ዘሎ ኩሉ ንቅዱስ ስምካ ይባርኽ ኣሎ። ተመስገን። ወእግዚኣብሔር፣ ነንመዓልቲ ጾርና እናጾርካ፣ እዚ ዓመት ብምሉኡ ኣስጊርካ፣ ኣብዚ ናይ መወዳእታ ናይዚ ዓመት እዚ ኣብጺሕካና ኢኻ እሞ ክብሪ ንበካ ኣሎና። ወእግዚኣብሔር ኣምላኽና፣ እንሆ ንሕማምና ፈዊስካዮ፣ ንመስበርትና ጸጊንካዮ፣ ንንብዓትና ደሪስካዮ፣ ምጽንናዕ ኮይንካና ኢኻ። ኣብ ጎንና ኮይንካ ሕሹኽ እናበልካ ንልብና ትብዓት መሊእካዮ። ኣብታ በይንና ዝመሰለና መጺእካ ኣለኹ ዝበልካ እግዚኣብሔር፣ በዛ ምሸት እዚኣ ጎይታ ንባርኸካን ነመስግነካን ኣሎና። ክብሪ ኩሉ ንኣኻ ይኹን፣ ኣታ ንጉስ ነገስታት፣ ንስኻ በይንኻ ክብ ኢልካ ተረአ። እግዚኣብሔር ኣምላኽና፣ ዘደንቕ ጉስነትካ ርኢና ኢና። ጉስነትካ ኣስተማቒርናዮ። ኣብ ልሙዕ ሸኻ መሪሕካና፣ ኣብ እንዓርፈሉ ዘበለ መሪሕካና። ወእግዚኣብሔር፣ ጽምኣትና ኣብ እንረውየሉ፣ እንሆ ኣብ ጽሩይ ዒላ ማይ መሪሕካና። እግዚኣብሔር ኣምላኽና፣ ክብሪ ንበካ ኣሎና። ጎይታ፣ ኣይጎደልናን። ወእግዚኣብሔር፣ ኣይጠፋእናን። ወእግዚኣብሔር፣ ወዲቕናስ ኣይተረፍናን። ጸጋኻ በዚሑልና ንኹሉ ሰጊርናዮ። ብናትካ ምሕረት ንኹሉ ሰጊርናዮ። ወእግዚኣብሔር ጎይታ ሰራዊት ኣቦ፣ ንብዓትና ተወዲኡ፣ ንብዓትና ደሪስካዮ። እንሆ ኣብ ሕልፍኚ ዝበኸናዮ ሰሚዕካዮ። ኣብ ጋህዲ ኸኣ ሒዝካና ኢኻ እሞ እግዚኣብሔር ኣምላኽና ክብሪ ንበካ ኣሎና። ወእግዚኣብሔር ንሰብኣይ ይኹን ንሰበይቲ፣ ንሰብ ሓዳር፣ ንውሉድ፣ ንኹሉ እግዚኣብሔር ስለ ዝበጻሕካ፣ ጎይታ ካብ ኩሉ ክፉእ እናሰወርካ ብናትካ ብርሃን ስለ ዝመራሕካና እግዚኣብሔር ነኽብረካ። ጎይታ ክብሪ፣ ክብሪ ኩሉ ንኣኻ ይኹን። ምስጋና ኩሉ ንኣኻ ይኹን። ኣምልኾ ኩሉ ንኣኻ ይኹን። ስግደት ኩሉ ንኣኻ ይኹን። ኣምላኽ ኢኻ ነምልኸካ ኣሎና። ንጉስ ኢኻ እግዚኣብሔር ነኽብረካ። ጎይታ ኢኻ ንኣኻ ንግዛእ። ኦ ሃሌሉያ፣ ነኽብረካ በዚ ምሸት እዚ። ምስጋና ንበካ ኣሎና እግዚኣብሔር። በይንኻ ዕበ፣ በይንኻ ልዕል በል፣ በይንኻ ኣብዚ ቦታ እዚ ጎይታ ኮይንካ ምለኽ። ንስኻ እዚ ቦታ እዚ ውረሶ፣ ብኽብርኻ ውረሶ፣ ብምልኣትካ እዚ ቦታ እዚ እግዚኣብሔር ምልኣዮ። ክብርኻ ኣብዚ ቦታ እዚ ይገለጽ፣ ምድሓንካ ኣብዚ ቦታ እዚ ይገለጽ። ወእግዚኣብሔር እንሆ ንምስጋና ህዝብኻ ባህ ኢሉካ ተቐበሎ። ኣንታ ኣብ ማህሌት እስራኤል ትነብር፣ ኣብ ማህሌትና ንበር፣ ኣብ ምስጋናና ንበር፣ ኣብ ኣምልኾና ንበር፣ ኣብ ስግደትና ንበር። ምጻእ ኣብ ማእከልና፣ ንደልየካ ኣሎና ጎይታ። ሕጂ እውን እዛ መዓልቲ እዚ ኣብ ማእከልና ተረኺብካ ራእይ ክትበና፣ ነዚ 2023 ዝኸውን ወእግዚኣብሔር ገለ ነገር ክትከፍት ወ ኣምላኽና እንሆ ምስግጋር ክኾነልና ብስም ኢየሱስ ንጽሊ ኣሎና። ኦ ጐይታ፣ ምሸትና ባርኽ። መዝሙርና እግዚኣብሔር ብኣኻ፣ ኦ ኣምላኽ፣ ብመንፈስካ እተሰነየ ንኽብርኻ ክኾነልና ንጽሊ። ኩሉ ዝግበር ዘበለ ንዓኻ ኣሕሊፍና ንህበካ። ምሳና ኹን ጐይታ፣ ኣይትፈለየና። ጸጋኻ ይብዛሕ ኣብ ማእከልና። ዕልቕልቕ ኣብለና ብጸጋኻ። ጸብለል ዝበለ ጸጋ ኣብ ማእከልና ይኹን። ጐይታ፣ ክብሪ፣ ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብስም የሱስ። ኣሜን። Thank you, Jesus. ኣብ ዘዘለናዮ ኮፍ ክንብል ኢና። መዘመራን መጺኦም ብኣምልኾ ክመርሑና እዮም። ሃሌሉያ፣ ሃሌሉያ። ክብሪ ንኣምላኽ፣ ሃሌሉያ። ሓፍ በሉ ኮፍ በሉ ከይኮነኩም ደኣ እምበር፣ ሓፍ እንተበልና ንኣምላኽና ካብቲ ዘለናዮ ደው ኢልና ብእግርና እንተመስገንናዮ፣ እዚ ኸማን ይውሕዶ። ሃሌሉያ። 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 ክበር፣ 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 ክበር። ክበር፣ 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 ክበር። ሃሌሉያ፣ ሃሌሉያ። ብሓቅን መንፈስን ሰግድ፣ ነቲ ዝግብኦ ሰግድ፣ ንእግዚኣብሔር ንበይኑ እሰግድ፣ ንኣምላኸይ እሰግድ። ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ፣ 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 እሰግድ። ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ። ቅዱስ፣ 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 እወ፣ ቅዱስ፣ ቅዱስ፣ እወ፣ ቅዱስ፣ ቅዱስ፣ እወ፣ ቅዱስ፣ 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 ቅዱስ በልዎ እስከ። ቅዱስ፣ ቅዱስ፣ እወ ቅዱስ፣ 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 እወ ቅዱስ፣ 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 ጻድቕ፣ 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 ጻድቕ በልዎ፣ በልዎ፣ በልዎ። ጻድቕ፣ ጻድቕ፣ እወ ጻድቕ፣ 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 እወ ጻድቕ፣ ቅዱስ፣ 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 እወ ቅዱስ፣ ቅዱስ፣ ቅዱስ። በልዎ፣ በልዎ፣ በልዎ። ቅዱስ፣ ቅዱስ፣ እወ ቅዱስ፣ ቅዱስ። ጻድቕ፣ ጻድቕ፣ እወ ጻድቕ፣ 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 እወ ጻድቕ፣ ጻድቕ። ለዋህ፣ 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 እወ ለዋህ፣ ለዋህ፣ እወ ኢየሱስ ለዋህ፣ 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 ለዋህ። ኣምልኸካ ካብ ልበይ፣ እሰግደልካ ካብ ውሽጠይ። ኣምልኸካ ካብ ልበይ፣ እሰግደልካ ካብ ውሽጠይ። ኣምልኸካ፣ ኣምልኸካ ካብ ልበይ፣ እሰግደልካ ካብ ውሽጠይ። ኣምልኸካ፣ ኣምልኸካ ካብ ልበይ፣ እሰግደልካ ካብ ውሽጠይ። ኣምልኸካ፣ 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 ኣምልኸካ። ብሓቅን ብመንፈስን እሰግደልካ፣ ብሓቅን ብመንፈስን እሰግደልካ፣ ብሓቅን ብመንፈስን እሰግደልካ፣ ብሓቅን ብመንፈስን እሰግደልካ። ኣምልኸካ፣ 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 ኣምልኸካ። እሰግደልካ፣ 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 ኦሆ፣ ኦሆ፣ እሰግደልካ፣ እሰግደልካ። ስለዚ ብሓቅን ብመንፈስን እሰግደልካ፣ ብሓቅን ብመንፈስን እሰግደልካ፣ ብሓቅን ብመንፈስን፣ ብሓቅን ብመንፈስን እሰግደልካ፣ ብሓቅን ብመንፈስን። ሃሌሉያ። ቅዱስ፣ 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 ቅዱስ። ጻድቕ፣ ጻድቕ፣ እወ ጻድቕ፣ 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 ቅዱስ፣ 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 እወ ቅዱስ፣ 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 እወ፣ እወ፣ ቅዱስ፣ ቅዱስ፣ ጻድቕ፣ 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 ቅዱስ፣ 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 ጻድቕ፣ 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 ኣኽብረካ ካብ ልበይ፣ እሰግደልካ ካብ ውሽጠይ፣ ኣኽብረካ፣ ኣኽብረካ ካብ ልበይ፣ ካብ ልበይ፣ እሰግደልካ፣ እሰግደልካ ካብ ውሽጠይ፣ ኣኽብረካ፣ ኣኽብረካ ካብ ልበይ፣ እሰግደልካ ካብ ውሽጠይ፣ ኣኽብረካ ካብ ልበይ፣ እሰግደልካ ካብ ውሽጠይ። ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቅን፣ ብሓቅን፣ ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቂ፣ ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቅን፣ ብሓቅን፣ ብሓቅን መንፈስን እሰግድ፣ ላላላላ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቂ፣ ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ዎ ኢየሱስ፣ ኢየሱስ፣ ኢየሱስ። ዎ ኢየሱስ፣ ኢየሱስ። ዎ፣ ዎ ኢየሱስ፣ ኢየሱስ፣ ኢየሱስ። ዎ ኢየሱስ፣ ኢየሱስ። ዎ ኢየሱስ፣ ዎ ኢየሱስ፣ ኢየሱስ፣ ኢየሱስ። ዎ ኢየሱስ፣ ኢየሱስ። ጸውዕዎ እዚ ስም እዚ። ዎ ኢየሱስ፣ ኢየሱስ፣ ኢየሱስ። ነቲ ዘስገረኩም ኢየሱስ፣ ኢየሱስ፣ ኦ፣ ኦ፣ ኢየሱስ፣ ኢየሱስ። በልዎ፣ በልዎ። ኦ ኢየሱስ፣ ኢየሱስ። ዘይጽገብ ስም። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኣምልኸካ ኣእዳወይ ኣልዒለ፣ ሕቶታተይ ኩሉ ገዲፈ፣ ጎይታ ዕላማ እምበር ከይበልኩኻ፣ ጎይታ ዕላማይ ንስኻ። የስ፣ ኣይከይድን ክበር። እንታይ እንታይ ልኸካ ኣእዳወይ ኣልዒለ ሕቶታተይ። ጎይታ ዕላማይ፣ ሃሌሉያ፣ ኣይከይድን ክበር። ጎይታ፣ ጎይታ ዕላማይ፣ ሰይ፣ ሰይ፣ ኣይከይድን። ስለዚ፣ ኢየሱስ፣ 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 ኢየሱስ። ሃሌሉያ፣ ኢየሱስ፣ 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 ኢየሱስ። ጸውዕዎ፣ ጸውዕዎ፣ ሃሌሉያ፣ ሃሌሉያ። ኢየሱስ፣ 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 ኢየሱስ። ስለዚ ኣምልኸካ ኣእዳወይ ኣልዒለ። ስለዚ ጎይታ ዕላማይ ንስኻ። ኣይከይድን። ኣምልኸካ ኣእዳወይ ኣልዒለ፣ ሕቶታተይ ኩሉ ጎይታ ዕላማይ ንስኻ ጥራይ ኢኻ። ኣይከይድን። ግበር ከይበልኩኻ። ጎይታ ዕላማይ ንስኻ ጥራይ ኢኻ። ኣይከይድን። ግበር ከይበልኩኻ። መን እዩ ዕላማኹም? ጎይታ ዕላማይ ንስኻ ጥራይ ኢኻ። ኣይከይድን ግበር ከይበልኩኻ። በልዎ፣ በልዎ፣ ጎይታ ዕላማይ ንስኻ ጥራይ ኢኻ። ዕላማኹም መን እዩ? ሃሌሉያ። ኣይከይድን ግበር ከይበልኩኻ። ስለዚ፣ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ኢየሱስ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ፍጹም ጽድቂ ግርማ ቅድስና ዝተኸለልካ ጎይኻ ጎይታ ኢኻ። ኩሉ ብርኪ ሰግድ እምብርከኽ ኣሎ፣ ንዕቤትካ ኩሉ ይድነቕ ኣሎ። ብፍጹም ጽድቂ ግርማ ቅድስና ዝተኸለልካ በይንኻ ጎይታ ኢኻ። ኩሉ ብርኪ ሰግድ እምብርከኽ ኣሎ፣ ንዕቤትካ ኩሉ ይግረም ኣሎ። ብፍጹም ጽድቂ ግርማ ቅድስና ዝተኸለልካ ጎይታ ኢኻ። ኩሉ ብርኪ ሰግድ እምብርከኽ ኣሎ። ስገዱሉ እስከ፣ ሃሌሉያ። ንዕቤትካ ኩሉ ይድነቕ ኣሎ። ኩሉ ብርኪ ሰግድ እምብርከኽ ኣሎ። ንዕቤትካ ኩሉ ይግረም ኣሎ። ብፍጹም ጽድቂ ግርማ ቅድስና ዝተኸለልካ በይንኻ ጎይታ ኢኻ። ኩሉ ብርኪ ብርክኽ ኣሎ። ንዕቤትካ ኩሉ ይግረም ኣሎ። ዓቢ ኢኻ ነምልኸካ ንዓኻ ወኣምላኽ ሰማይ ዘይብልካ ተወዳዳራይ። ዓቢ ኢኻ ነምልኸካ ንዓኻ ወኣምላኽ ሰማይ ዘይብልካ ዓቢ ኢኻ፣ ዓቢ ኢኻ ነምልኸካ ንዓኻ ወኣምላኽ ሰማይ ዘይብልካ ተወዳዳራይ። ዓቢ ኢኻ የምልኸካ ንዓኻስ ወኣምላኽ ሰማይ ዘይብልካ ተወዳዳራይ። መን ኣሎ ብኽብሪ ሰልጠነ ሰማያት ዝፋኑ ዝተኸለ? በይንኻ ኢኻ ነምልኸካ ንግዛእካ ንጉስ ኢኻ ንሰግደልካ ንዓኻ ክብሪ ይበካ። በይንኻ ኢኻ ነምልኸካ ንግዝኣካ ንጉስ ኢኻ ንሰግደልካ ንዓኻ ክብሪ ይበካ። በይንኻ ኢኻ ንሰግደልካ ንግዝኣካ ንጉስ ኢኻ ንሰግደልካ ንዓኻ ክብሪ ይበካ። መን ኣሎ ብኽብሪ ሰልጠነ ሰማያት ዝፋኑ ዝተኸለ? በይንኻ ኢኻ ነምልኸካ ንግዝኣካ ንጉስ ኢኻ ንሰግደልካ ንዓኻ ክብሪ ይበካ። በይንኻ ኢኻ ነምልኸካ ንግዝኣካ ንጉስ ኢኻ ንሰግደልካ። ስገዱሉ እስኪ፣ ሃሌሉያ፣ ስገዱ፣ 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 ስገዱ። በይንኻ ኢኻ ነምልኸካ ይግዝኣካ ንጉስ ኢኻ ንሰግደልካ ንዓኻ ክብሪ ይበካ። ሃሌሉያ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ዓቢ ኢኻ ነምልኸካ ንዓኻ ወኣምላኽ ሰማይ ዘይብልካ ተወዳዳራይ። ዓቢ ኢኻ ነምልኸካ ንዓኻ ወኣምላኽ ሰማይ ዘይብልካ ተወዳዳራይ። በይንኻ ኢኻ ንሰግደልካ ንግዝኣካ ንጉስ ኢኻ ንሰግደልካ ንዓኻ ክብሪ ይበካ። በይንኻ ኢኻ ነምልኸካ ንግዝኣካ ንጉስ ኢኻ ንሰግደካ ንዓኻ ክብሪ ይበካ ንዓኻ ክብሪ ይበካ ንዓኻ ክብሪ ይበካ በይንኻ ኢኻ ንምልኸካ ንግዝኣካ ንጉስ ኢኻ ንሰግደካ ንዓኻ ክብሪ ይበካ በይንኻ ኢኻ ንምልኸካ ይግዝኣካ ቅዱስ ንሰግደካ ንዓኻ ክብሪ ይበካ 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 ኦሆ ንዓኻ ክብሪ ይበካ ንዓኻ ክብሪ ይበካ ንዓኻ ክብሪ ንዓኻ ንዓኻ ክብሪ ይበካ ሃሌሉያ ንዓኻ ክብሪ ይበካ ንዓኻ ክብሪ ይበካ ንዓኻ ኢየሱስ ክብሪ ንዓኻ ንዓኻ ክብሪ ይበካ ንዓኻ ክብሪ ይበካ ሃሌሉያ ክብሪ ንበካ መንፈስ ቅዱስ ሃሌሉያ ሃሌሉያ ንዑ ንእግዚኣብሔር ብሓጎስ ንዘምረሉ ሃሌሉያ ነቲ ከውሒ መድሓንና ድማ እልል ንበለሉ ከም ተባህለ ሃሌሉያ ብሓጎስ ንእግዚኣብሔር ክንዝምረሉ ሃሌሉያ እልል ክንብለሉ እግዚኣብሔር ይመስገን ሃሌሉያ ነዚ ዘብቅዓና እግዚኣብሔር ሽሙ ይባረኽ ሃሌሉያ ኢየሱስ ክርስቶስ ጎይታ እግዚኣብሔር ይመስገን ኣምላኽና መዝሙር ጌርና ከም እንደገና ክንባረኾ ኢና ሃሌሉያ ኢየሱስ ሃሌሉያ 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 ኢየሱስ ሃሌሉያ እስከ ብእልልታ እግዚኣብሔር ይመስገን ሃሌሉያ ሃሌሉያ ብጣቕዒት ነዚ ዓቢ ኣምላኽ ክብሪ ይግብኦ እዩ እግዚኣብሔር ይባረኽ ሃሌሉያ እግዚኣብሔር ተመስገን ሃሌሉያ ሃሌሉያ ኣብ መስቀል ሞይትካ ከተድሕነኒ ናጸላእኩኻ ምስ ፈተኻኒ ከምዚ ርኢኹን ኣገሪሙኒ ዘይንቡር ኮይኑስ ኣደኒቑኒ ሓያል ፍቕርኻ ሓይሊ ኮይኑኒ ክዝምረልካ ይድርኸኒ ኣብ መስቀል ሞይትካ ከተድሕነኒ። ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ኣብ መስቀል ሞይትካ ከተድሕነኒ፣ እናጸላእኩኻ ምስ ፈተኻኒ፣ ከምዚ ርኢኹን ኣገሪሙኒ፣ ዘይንቡር ኮይኑስ ኣደኒቑኒ። ሓያል ፍቕርኻ ሓይሊ ኮይኑኒ፣ ክዝምረልካ ይድርኸኒ። ክዝምር እየ፣ ክዝምር እየ፣ ኣየቋርጽን። ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ከሸብሽብ እየ፣ ከሸብሽብ እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ሃሌሉያ። ሰይ። ሓጢኣት ናይ ዓለም እተርሕቕ ገንሸል፣ ኣምላኽ ከሎኻ፣ ኣምላኽ ከሎኻ። ኣቤት ትዕግስቲ፣ ሓጥኣን ሓቢሮም ክጻረሩኻ፣ ክጻረሩኻ። ኣነ ክኸብር ተዋረድካለይ፣ ሓሳር መከራ ጸገብካ ስለይ፣ ከተጸብቖ ዘለዓለመይ፣ ከተጸብቖ ዘለዓለመይ፣ ከተጸብቖ ዘለዓለመይ፣ ከተጸብቖ ዘለዓለመይ፣ ከተጸብቖ ዘለዓለመይ። ዘመን ህይወተይ ክዝምረልካ፣ ክሳዕ ዘለኹ ከመስግነካ። ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ከሸብሽበልካ እየ፣ ከሸብሽበልካ እየ፣ ክዝምረልካ እየ፣ ክዝምረልካ እየ። ዘመን ህይወተይ ክዝምረልካ፣ ክሳዕ ዘለኹ ከመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ኣፍካ ኣይከፈትካን ከም ናብ ማሕረዲ፣ ዝኽብከብ ገንሸል፣ ዝኽብከብ ገንሸል። ሓያል ከሎኻ ከም ዘይትኽእል፣ ገለ ዘይትብል፣ ገለ ዘይትብል። ሳላ ንኹሉ ተጻወርካለይ፣ ሰላም ረኺባ እዛ ህይወተይ። ኣመስግነካ ካብ ውሽጢ ልበይ፣ ኣመስግነካ ካብ ውሽጢ ልበይ። ኣፍካ ኣይከፈትካን ከም ናብ ማሕረዲ፣ ዝኽብከብ ገንሸል፣ ይኽብከብ ገንሸል። ሓያል ከለኻ ከም ዘይትኽእል፣ ገለ ዘይትብል፣ ገለ ዘይትብል። ሳላ ንኹሉ ተጻወርካለይ፣ ሰላም ረኺባ እዛ ህይወተይ። ከመስግነካ ካብ ውሽጢ ልበይ፣ ኣመስግነካ ኣብ ውሽጢ ልበይ። ዘመን ህይወተይ እዝምረልካ፣ ክሳዕ ዘለኹ ከመስግነካ። ከመስግነካ እየ፣ ጸጋይ፣ ዘመን ህይወተይ እዝምረልካ፣ ሳዕ ዘለኹ ከመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ከሸብሽበልካ እየ፣ ከሸብሽበልካ እየ፣ ከሸብሽበልካ እየ፣ ከሸብሽበልካ እየ። ሃሌሉያ። መዓስ የገርም ተሞተ ስለ ፈተውቱ፣ ስለ ፈተውቱ ንቡር እኮ እዩ ንዝፈትዎ። የለን ዘይፈቱ፣ የለን ዘይፈቱ። የሱስ ግና ንጸላትኻ ክሳዕ ሞት መስቀል ዋጋ ከፊልካ። ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ። መዓስ የገርም ሰብ እንተሞተ ስለ ፈተውቱ፣ ስለ ፈተውቱ ንቡር እኮ እዩ ንዝፈትውዎ። የለን ዘይፈቱ፣ የለን ዘይፈቱ። የሱስ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ። መዓስ የገርም ሰብ እንተሞተ ስለ ፈተውቱ፣ ስለ ፈተውቱ ንቡር እኮ እዩ ንዝፈትዎ። የለን ዘይፈቱ፣ የለን ዘይፈቱ። የሱሰይ ግና ንጸላትኻ ክሳዕ ሞት መስቀል ዋጋ ከፊልካ። ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ። ዘመን ህይወተይ እዝምረልካ፣ ሳዕ ዘለኹ ከመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ። ከሸብሽበልካ እየ፣ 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 ከሸብሽበልካ እየ። ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ዘመን ህይወተይ እዝምረልካ፣ ክሳዕ ዘለኹ ከመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ። ከሸብሽበልካ እየ፣ ከሸብሽበልካ እየ፣ ከሸብሽበልካ እየ፣ ከሸብሽበልካ እየ። ክዝምረልካ እየ፣ ክዝምረልካ እየ። ኣመስግነካ፣ እባርኸካ፣ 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 እዝምረልካ፣ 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 እዝምረልካ። ምስጋናይ ትፈትዎ ኢኻ እሞ ኣምላኸይ ኣመስግነካ፣ ኣምላኸይ ኣመስግነካ። ንድምፀይ ትብህጎ ኢኻ እሞ ኣምላኸይ እዝምረልካ፣ ኣምላኸይ ኣመስግነካ። መዝሙረይ ትፈትዎ ኢኻ እሞ ኣምላኸይ ኣመስግነካ፣ ኣምላኸይ ኣመስግነካ። መዝሙረይ ትፈትዎ ኢኻ እሞ ኣምላኸይ ኣመስግነካ፣ ኣምላኸይ ኣመስግነካ። እዝምረልካ፣ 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 እባርኸካ፣ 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 እዝምረልካ፣ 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 እባርኸካ፣ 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 እሸብሽበካ፣ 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 ንዓኻ እግዚኣብሔር ክብሪ እህበካ፣ ንዓኻ ኣምላኽ ክብሪ እህበካ፣ ንዓኻ የሱስ ክብሪ እህበካ፣ ንዓኻ መድሕነይ፣ ንዓኻ እግዚኣብሔር ክብሪ እህበካ፣ ንዓኻ ኣምላኽ ክብሪ እህበካ፣ ንዓኻ ንጉሰይ ክብሪ እህበካ፣ ንዓኻ ኣምላኸይ መዝሙረይ እህበካ፣ እዝምረልካ፣ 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 ሸብሽበልካ፣ ሸብሽበልካ። ሃሌሉያ። ተሸብሽበልካ፣ ንዓኻ እግዚኣብሔር ክብሪ እህበካ፣ ንዓኻ ኣምላኸይ መዝሙረይ እህበካ፣ ንዓኻ ኣምላኸይ ኣምልኾ እህበካ፣ ንዓኻ እግዚኣብሔር ስግደተይ እህበካ፣ ንዓኻ እግዚኣብሔር ክብሪ እህበካ፣ ንዓኻ መድሕነይ ክብሪ እህበካ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ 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 ክንደይ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ኣየ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ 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 ክንደይ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ክንደይ፣ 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 ካብ ክንደይ ኣውፂኻኒ፣ ካብ ክንደይ ሒዝካኒ ብኢደይ ኣውፂኻኒ፣ ካብ ክንደይ፣ ካብ ክንደይ ኣውፂኻኒ፣ ካብ ክንደይ ሒዝካኒ ብኢደይ ኣውፂኻኒ፣ ካብ ክንደይ፣ ካብ ክንደይ ኣውፂኻኒ፣ ካብ ክንደይ ሒዝካኒ ብኢደይ፣ ሒዝካኒ ብኢደይ፣ ብኢደይ ሒዝካኒ ብኢደይ፣ ብኢደይ። ኣነ ንዓኻ ከምልኽ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ክንደይ፣ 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 ክንደይ። ውለታ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ከመይ፣ እንተዓለልኩ ድየ ከመይ፣ እንተዘመርኩ ድየ፣ እንተሸብሸብኩ ድየ፣ እንተዓለልኩ ድየ፣ እንተዘለልኩ ድየ፣ ውለታ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ከመይ፣ እንተዓለልኩ ድየ ከመይ፣ እንተሳዕሳዕኩ ድየ፣ እንተሸብሸብኩ ድየ ከመይ ኢለ እየ ዝገልጾ፣ ከመይ ኢለ እየ ዝገልጾ፣ ከመይ ኢለ እየ ዝገልጾ፣ ከመይ ኢለ እየ ዝገልጾ። ውለታ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ከመይ ኢለ እየ ዝገልጾ፣ እንተዓለልኩ ድየ ከመይ ኢለ እየ ዝገልጾ፣ እንተሸብሸብኩ ድየ ከመይ ኢለ እየ ዝገልጾ፣ እንተዘመርኩ ድየ፣ እንተዓለልኩ ድየ፣ እንተዓለልኩ ድየ፣ እንተዘለልኩ ድየ ከመይ ኢለ እየ ዝገልጾ፣ እንተሸብሸብኩ ድየ ከመይ ኢለ እየ ዝገልጾ፣ ከመይ ኢለ እየ ዝገልጾ፣ ከመይ ኢለ እየ ዝገልጾ። ከመይ ከመይ ተበልኩ ከመይ እዩ ዝሕሸካ፣ እንተዘመርኩልካ ዶ ሽዑ ዶ ይጥዕመካ? ከመይ ከመይ ተበልኩ ከመይ እዩ ዝጥዕመካ፣ ናትካ ጥራይ ተኾንኩ ሽዑ ዶ ይጥዕመካ? ክበር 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 ክበር። ከመይ ከመይ ተበልኩ ከመይ እዩ ዝጥዕመካ፣ ናትካ ጥራይ ተኾንኩ ሽዑ ዶ ይሕሸካ? ከመይ ከመይ ተበልኩ ከመይ እዩ ዝጥዕመካ፣ እንተዘመርኩልካ ዶ ሽዑ ዶ ይጥዕመካ? ኣሆ ክበር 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 ንገስ ንገስ ክበር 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 ክበር። ከመይ ከመይ ተበልኩ ከመይ እዩ ዝሕሸካ፣ ናይ በይንኻ ተኾንኩ ሽዑ ዶ ይሕሸካ? ከመይ ወጎይታ ነዞም ዝሃብካና መዘመራን ከዓ ካብ ቤትካ ንባርኾም ኣለና። ብሩኻት ይኹኑ፣ ብጸጋ ናትካ ዕልቕልቕ ይበሉ። መጎስ ካብ ልዕሊኦም ይኹን፣ ይሰስኑ፣ ዶባቶም ይስፋሕ። ካብ ቤትካ፣ ካብ ቤት እግዚኣብሔር ንባርኾም ኣለና። ካብ ኣርያም ካብ ላዕሊ ክትባርኾም ድማ ወጎይታ ንኣኻ ንምሕጸነካ። ጎይታናን ኣምላኽናን ኩሉ ክብሪ ንኣኻ ይኹን። ሕጂ ድማ እነሆ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ሒዝና መጺእና ኣለና እሞ፣ ወጎይታ ንህያባትና ክትቅበሎ፣ ከምቲ ናይ ቀርኔሌዎስ መስዋእቲ እተቐበልካ እግዚኣብሔር ኣምላኽና ንመስዋእትና ኩሉ ተቐበሎ። ወጎይታ፣ እንተ ደኣ ዕሽርኩምን ሞባእኩምን ህያብኩምን ናበይ ኣምጺእኩም፣ ኣነ ኸኣ ንዋሕጢ ክጎንሐ ዝበልካ ጎይታ፣ ሰማያት ከፊትካ ክትባርኸና፣ ዋሕጢ ዘበለ ኩሉ ካብ ህይወትና ክትገንሖ ወጎይታ ንምሕጸነካ። ኩሉ ክብሪ ንስምካ ይኹን። ምሸትና ብሩኽ ግበረልና ብስም የሱስ፣ ኣሜን። ክብሪ ንኣምላኽ ይኹን። ድሕሪ ነዊሕ ግዜ ዝረኣኽዎም ኣጋይሽ ስለ ዘለዉ ንዓኣቶም እንቋዕ ደሓን መጻእኩም ክብሎም ጸጋይ ብድሕሪት ትሪኦ ጸኒሐ። እግዚኣብሔር ይመስገን። ኤደን፣ እንቋዕ ናብ ቤት እግዚኣብሔር ብደሓን መጻእኩም፣ እንቋዕ ደሓን መጻእኩም እስኪ ንበሎን ጸጋይ። It has been a while። ክብሪ ንኣምላኽ። ካልእ ጋሻ እውን ኣብዚኣ ምስ ጆኒ ዘሎ እግዚኣብሔር ይመስገን። እንቋዕ ደሓን መጻእካ። ኣጸቢቕና ንፋለጥ ኢና፣ ዕሪና። ክብሪ ንእግዚኣብሔር ይኹን። እንቋዕ ደሓን መጻእካ እስኪ በሎ። ዌልካም። እግዚኣብሔር ይባርኽካ። ካልኦት ኣጋይሽ ንመጀመርያ ግዜ ዝመጻእኩም እንተለኹም፣ እንቋዕ ደሓን መጻእኩም ክብለኩም ይደሊ። ንመጀመርያ ግዜ ዝመጻእኩም። ያ፣ ክብሪ ንኣምላኽ ይኹን። Okay. Redai's Eden friends are here. I know this people from a long time, from Dallas, Texas, and they are a good friend. And I would like to say welcome to our church. God bless you. Everybody say welcome to our friends. እግዚኣብሔር ይባረኽ። እንቋዕ ብደሓን መጻእኩም። ካልኦት ኣጋይሽ እንተሊኹም፣ ማማ ነጭ ኸኣ ኣላ ምሳና፣ እግዚኣብሔር ይመስገን። ብዙሕ ግዜ ረኣናያን ቀኒና ኣብ ማእከልና ኣላ። እንቋዕ ደሓን መጻእኪ እስኪ በልዋ። ዋላ ብኣካል ተዘየላ ኩሉ ግዜ ብመንፈስ ቀልባ ምሳና እዩ፣ ይርዳእና እዩ። ክብሪ ንኣምላኽ ይኹን። ካልኦት ዘይበልኩኹም እንተሊኹም ይቕሬታ ግበሩለይ ዘይረኣኹኹም። ንኹልኻትኩም ግና እንቋዕ ብደሓን መጻእኩም። ርሑስ ሓድሽ ዓመት ይግበረልኩም። ተዳልዩ ዘሎ ፕሮግራም ከኣ ብህድኣት ክንከታተሎ ኢና። እግዚኣብሔር ምሳና እዩ። እግዚኣብሔር ይባርኽኩም። ከመይ ኣምሲኹም? ንእሽተይ ድራማ ብመንእሰያት ዝተዳለወት ኣላትና። ናሬሽን ኣለዋ። ኣነ ናሬት ገብረ፣ መጺኦም ድማ ንሶም ኣክት ክገብሩ እዮም ማለት እዩ። ሰናይ ምክትታል። ሃና ሰራሕተኛ ናይ ሓደ ዓቢ ትካል ኮይና፣ ኣብ ኩሉ መንገዳ ድማ ንጎይታ ቀዳምነት እትህብን እተቋጽርን እትውከልን እያ። ጎይታ ኣብ ስርሓን ናብራኣን ምጥሓስን ምውሓስን ምውሳኽን ክገብረላ ድማ ከየቋረጸት ትጽሊ ነበረት። ጎይታ ድማ ኩለን ጸሎታ ከም ፍቓዱ መለሰላ። ጸሎት ሃና። ኦ እግዚኣብሄር ኣቦይ፣ ውሉድካ ብምዃነይ ጥራይ የመስግነካ ኣለኹ። ከምቲ ዳዊት ኩሉ መዓልታቱ ንዓኻ ኣገልጊሉን ኣኽቢሩን ዝሓለፈ፣ ኣነ ድማ ንዓኻ ኣገልጊለን ኣኽቢረን ክሓልፍ ርድኣኒ። ሓይልኻ የዕጥቐኒ ጎይታይ፣ ጸጋኻ ድማ ኣብዝሓለይ። ኣምላኸይ፣ ስለ ስርሐይ ይጽሊ ኣለኹ። ኣነ ኣይክእሎን እየ፣ ንስኻ ግን ኩሉ ትኽእል እግዚኣብሄር ኣቦ ኢኻ እሞ፣ ጎይታይ ርድኣኒ። ኩሉ ዝገብሮ ነገር ናባኻ ካባኻን ይኹነለይ። ህይወተይ ንስኻ ኣሕለፎ፣ ተግባር ኣእዳወይ ባርኽ። ዎ ጎይታ፣ ትግሃት ሃበኒ። ከምቲ ኣብ ምሳሌ 22:29 ዝብሎ፣ ኣብ ዕዮኡ ፈጣን ዝኾነ ሰብ ዶ ርኢኻ ትፈልጥ? ንሱ ኣብ ቅድሚ ነገስታት እዩ ዝቐውም፣ ኣብ ቅድሚ ታሕቶት ሰባት ኣይቀውምን ከም ዝብል፣ ጎይታይ፣ ንዓይ ድማ ከምኡ ግበረለይ። ጸሎተይ ስለ ዝሰማዕካ፣ ኩሉ ድማ ከም ልማኖይ ስለ እትገብሮ እመስግነካ ኣለኹ። ብስም የሱስ ድማ ጸለኹ። ኣሜን። ሃና ኣብ ስርሓ ብመሳርሕታ ፍትውትን ሕውስትን እያ ዝነበረት። ነቲ ብሉጽ ስርሓ ርእዮም እውን መሳርሕታ ኩሉ ግዜ የድንቕዋን የኽብርዋን ነበሩ። እተው፣ እተው። ሰላም፣ ሰላም። ከመይ ሓዲርካ ፍጹም? ከመይ? ኪሮስ፣ ሜሪ፣ ደሓን ዶ? ከመይ ቀኒኹም? ፍረማ ደሓን። ጽቡቕ፣ እግዚኣብሔር ይመስገን። ከመይ ኣሎ ስራሕ? ከመይ ይኸውን ኣሎ? ስራሕ ደሓን እዩ፣ ያ። መሳርሕትኹም እዛ ሓዳሽ ሃና ከመይ ፈቲኹማ ዶ? ኩሉ ስርሓ? ያ፣ ንፍዕቲ እያ። ያ፣ ሃና እኮ ተኹርዓካ እያ። ትፈልጡ ዲኹም፣ ንሃና ስራሕ ሂብካ በጥ ኢልካ ኢኻ ትድቅስ። ብጣዕሚ ሓያል እያ። ኪሮስ፣ ትፈልጥ ዶ ክንደይ ሰዓታት ከም ትሰርሕ? ሰላም፣ ከመይ ሓዲርኩም? ሃና መጺኺ? ዋው፣ እንዳዘከርናኪ ኸኣ። ናይ ብሓቂ እዚኣ ትፍረም ኣላትኒ እሞ፣ እንታይ ኢልኩም ደኣ ክትዝክሩኒ ጸኒሕኩም? ናይ ደሓን ኢና፣ ብጽቡቕኪ ኢና። ዋ፣ ንገሩኒ እምበር፣ ኢልኩም ኢኹም ትዝክሩኒ ጸኒሕኩም። ኪዱ በሉ ሕጂ፣ ኪዱ፣ ኪዱ። በቃ፣ ያ፣ ሕራይ በሉ። ሃና፣ እስኺ ሓንሳእ ጽንሒ እሞ። ኪሮስ ከኣ ኣብቲ ብሬክ ሩም ነዊሕ ኣይትጽናሕ፣ ብቐዳማይ ርእየካ እየ። ሃና፣ ስራሕኪ ብጣዕሚ ጽቡቕ ስለ ዝቐነየ፣ ክዛረቦም እንድየ ቀንየ፣ ናብ ዝለዓለ ደረጃ ኣብዚ ቦታ እዚ ክህበኪ ወሲነ ኣለኹ። ብሓቂ? Oh my God. Thank you. ተሓጎስዎ፣ በቲ ናትኪ ሓጎስ እውን ሕጉሳት ኢና ንሕና። ውዱእ እዩ ማለትሲ። ተገይሩ እዩ። ብጣዕሚ እየ ደመስግነካ ፍጹም፣ ስለቲ ኩሉ ሓገዝካ፣ ደገፍካ ብጣዕሚ እየ ደመስግነካ። Thank you so much. ናትኪ እዩ ኩሉ፣ ንስኺ ዝገበርክዮ እንድዩ። ካልእ ኣይትሕሰብሉ። እሺ፣ እሞ መዓስ ኢና ንጅምር እቲ ስራሓት? ከመይ ከመይ እዩ? ኖ፣ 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 እሱስ ወረቐት ገና ደየምጻእክዎ ኣሎ እንድዩ። ኦኬ። መጽእ ሰሙን ንዛረበሉ ወላ። ኦኬ። ብጣዕሚ እየ ደመስግነካ። ኖ፣ ኖ፣ ደሓን፣ ደሓን። እሺ። ዋይ፣ ኣታ ጸሎት ትሰምዕ እግዚኣብሔር ኣቦ፣ ጸሎተይ ስለ ዝሰማዕካ ብጣዕሚ እየ ደመስግነካ። ተመስገን፣ ተመስገን፣ ተመስገን። ኣቤልን ማርታን ዝበሃሉ ሰብ ሓዳር ነበሩ። ኣቤል ኣገልጋሊ ኮይኑ፣ ብፍላይ ድማ መናፍስቲ ኣብ ምልላይን ምንጋፍን ዓቲቡ ዘገልግል እዩ ዝነበረ። ኣቤል ግን ሓደ ጸገም ነይርዎ፣ ንሱ ኸኣ ናይ ጠባይ ነገር እዩ። ካብ ቤት ኣምላኽ ወጻኢ ኣቤል ኣገልጋሊ እዩ ክትብል ዝከኣል ኣይኮነን። እዚ ኸኣ ኣብ ሓዳሩ ኣዝዩ ሓራቕን ንቁጥዓ ቅልጡፍን ሰብ እዩ ዝነበረ። ኣብ ኣገልግሎት ዘምሰየ ኣቤል ገዛ ምስ ኣተወ፣ ማርታ ዝለኣኸቶ ክትሓትት ግዜ ኣይወሰደትን። ከመይ ኣምሲኻ? ደሓን ዶ ኣምሲኺ? ዋ፣ ተረሲዕካ ዲኻ ጸባ? ዋ፣ ትግደፍና በጃኺ ኢለኪ፣ ዋ። ካብ ዝወዓልናዮ እንዶ ትኽፍእና። ካልኣይሲ መኪና ኣላትክ እንዶ፣ ባዕልኺ ከይድኪ ደይ ተምጺ። እንታይ፣ ከይትዝውሪ ኢልኪ እኮ እየ፣ ፈሊጠኪ ኣለኹ። ስምዕኒ፣ ዋ፣ ግደፍና በጃኺ ኢለኪ። ዋ፣ ነቶም ቆልዑ ጽባሕ እንታይ ከቑርሶም? እንዲኻ ስለ ሰበይትኻን ሓዳርካን ወላ ሓንቲ ዘይትሓስብ። እስከ ንገረኒ፣ ኣነ ብዛዕባ ሓዳር ኣይሓስብኒ፣ ኣነ ብዛዕባ ሓዳር ኣይሓስብኒ። ኣቲ ሰበይቲ ትዛረብ ይፍለጥ እዩ፣ ሓራይ? ዋ። ወይ የብልካን፣ ክብሪ ዝበሃል የብልካን። ኣኺሉ ኣገልግሎት ክትብል ጥራሕ ትወጽእ። ደሓን፣ ደሓን። ንስኺ እዚ ናይ ዓለም ነገር ጥራይ እንዲ ዝረኣየኪ ዘሎ፣ እዚ ናይ ዓለም ነገር፣ ብኡ ጥራይ ክትሓስቢ፣ በዚ ናይ ስጋ ዓለም። ስምዕኒ፣ ሕጂ ጠሚና ኣለና፣ በጃኺ መግብና ቀርብልና። ዋ። ኣቕርበልካ ተበሊዕልካ ደኣ። ቀርብለይ፣ ይብላዓለይን ፈረቓን፣ ይብላዓለይን ፈረቓን፣ ከይደ ቀርብለይ፣ ዋ። ሓመይቲ ኣንስቲ ሜሪ፣ ሰላም፣ ኣዜብ ዝበሃላ ኣብ ዝተረኸባሉ ድማ እንትርፎ ሕሜት ካልእ ክዛረባ ዘይኮነለን ብጎይታ የሕዋትን መሓዙትን ኣብቲ ቤት ኣምላኽ ነበራ። ዝሰምዕኦን ዝረኣይኦን ንኸውርያ ዝቋጸራ፣ ሕሉፍ ሓሊፈን እውን ኣብ ሰብ ሓዳር ኣትየን ዘባእሳ፣ እቲ ዝረኣይኦ ድማ ሓቅነቱ ዘይተረጋገጸ ምስ ምዃኑ መጠን ነታ ማሕበር ኣምላኽ ዘናወጻ እየን ነይረን። ሜሪ እታ ምስ ሃና ትሰርሕ ድማ ንኣሕዋታን መሓዙታን ዝኾና ኣዜብን ሰላምን እቲ ብዛዕባ ሃና ኣብ ስራሕ ዘጋጠመ ደዊላ ክትነግረን ሞባይላ ኣልዓለት። ንኣዜብ እውን ደወለትላ። እታ ወረ ዝጠመየት ኣዜብ እውን ቴሌፎን ክትቅበል ግዜ ኣይወሰደላን። ዝርርበን ድማ እዚ ዝስዕብ እዩ ዝነበረ። ሄሎ ሜሪቻ፣ ደሓን ዶ? በየን ደኣ ተረኺብኪ ሎሚ? ሄሎ መሓዛይ፣ ከመይ ቀኒኺ? እግዚኣብሔር ይመስገን ሜሪቻ፣ ጠፊእኪ እንዲኺ፣ ደሓን ዶ? ውይ፣ ጠፊእኪ ዶ? ስራሕ እንዴ ኮይነ። ባ፣ ማራ እንዲኺ ጠፊእኪ፣ ከመይ ኣሎ ስራሕከ? ዋይ፣ ናይ ስራሕ ገዲፍኪ ተዛረቢ። ኢሂ። ውይ፣ እስኪ ሰላም ትድውለለይ ኣላ፣ ናብዚ መስመር ከእትዋ እሞ ሽዑ ክነግረኪ እየ። ሄሎ ሜሪ። ሄሎ ሰላም፣ ከመይ ከ? ጽቡቕ፣ ከመይ ቀኒኺ? እግዚኣብሔር ይመስገን። ኣዜብ ከኣ ኣላ መስፈር በሊ፣ ሰላም በልያ። ሄሎ ኣዜባ። ሰላም ኢና፣ ከመይ ቀኒኺ? ዋይ። ጽቡቕ፣ እግዚኣብሔር ይመስገን። ጽቡቕ ግዜ እባ ተራኺብና ሎሚ። እወ። እወ፣ ኣንትን ሎማዓንቲ ሒዘልክን መጽየ ዘለኹ ውዕይቲ ዜና። እዋ፣ ከመይ ደኣ ኮይና? እታ ሃና፣ እታ ምስ ሃና መሳርሕተይ ትፈልጣ እንዲኽን? እዋይ፣ ሃና ሓፍትና፣ ካብ ዘይንሪኣ ብዙሕ ኮይኑ ድዩ? እንታይ ኮይና? ዋይ፣ ንሳስ ደሓን እያ። ኣብቲ ናይ ስራሕና እምበር፣ እቲ መራሒና ናይ መርሕነት ቦታ ሂብዋስ፣ ኩሎም መሳርሕትና ተሰሚዕዎም እዩ ዘሎ። እዋ፣ እሳ ደኣ ትማል ትማል ዶ ኣይኮነትን ጀሚራ? ቅድሚኣ ክንደይ ዓመት ጌርኩምሲ ንዓኹም ገዲፉም ንዓ ሓላፊት ጌርዋ? እዋ፣ ንሱ እንዲ ገሪምና ዘሎ፣ ድሕሬና መጽያስ። ኣንትን ኣሕዋተይ በላ ክገድፈክን፣ ቆልዑት ረቢሾምኒ ኣለዉ። ሰንበት ንራኽብ። ሰላም ኬድኪ? እወ፣ ቻው። ደሓን ሰንበት ንራኽብ ኢና። ዋ፣ እዚኣ ደኣ እንታይ እያ ኮይና? ትርድኣኒ። እወ፣ እስኪ ቀጽልለይ። እወ፣ ኣንቲ ደሓን መዓስ ኢና ኸ ክንራኸብ? ገዛይ ትመጽኒ እንዲኺ? እወ፣ ጽቡቕ ነይሩ፣ ሜሪቻ። እሞ ሰንበት ዋላ ደይ ንራኸብ ድሕሪ ቸርች? ተተሓሒዝና ብሓደ ንውዕል። ሕራይ፣ በቃ በሊ፣ ሰንበት ንራኸብ። በቃ፣ ሕራይ ሜሪቻ መዓረይ። ሃና ኣብ ስርሓ ሞጎስ ምስ ረኸበት። ሃና ድሕሪ እቲ ኣብ ቀረባ መዓልታት ዝረኸበቶ ናይ ሓላፍነት ወሰኽ፣ መሳርሕታ ኩሎም ብድሕሬና መጺኣ ከመይ ኢላ ሓላፍነት ይውሰኻ ብምባል ክቐንኡላን ኣንጻራ ብዙሕ ሕማቕ ክዛረቡን ጀመሩ። እቲ ሕርቃኑ ክቆጻጸር ዘይከኣለ ኪሮስ፣ ኩሉ ጽቡቕ ናይ ሃና ንኻልኦት ምንጋር ብምቁራጽ፣ ሕማቕ ናይ ሃና ክነግር ግዜ ኣይወሰደሉን። ሃና ክትበልጾ ግዲ ተጸቢዎ ዘይፈልጥ ኮይኑ፣ ሓላፍነት ሃና ክቕበል ኣይኮነሉን። ሜሪ ንሃና እንዳ ኣልዓለት ከተዕልሎ ከላ እውን መሊሱ ሕርቃኑ ይግንፍል ነበረ። ኣብ ከምዚ ኩነታት ከለዉ፣ ሃና ከምቲ ልሙድ ናይ ንግሆ ሰላምታ ኣቕረበት። ሰላም፣ ከመይ ሓዲርኩም? መጺኺ? ዋ፣ ናይ ደሓን ዲኹም ደኣ? እንታይ ሕማቕ ተረኺቡ ድዩ? እንታይ ደሓን ክህሉ? ዋ፣ እንታይ ኢልኪ ሜሪ? ደሓን ዲኺ? ኪሮስ እንታይ እያ ትኸውን ደላ? እንታይ ጸገም ኣሎ ድዩ? ዋ፣ ግደፍና እስከ በጃኺ ስቕ በሊ። ብድሕሪና መጺኺ ዝህሉ ሓላፍነት ወሃበኪ? እዋ፣ ወረገይ እንታይ ስለ ዝገበርኩሉ እዩ እቲ ፍጹም ናይ ምሕርነት ቦታ ዝሃበኪ? እዋ፣ እንታይ ኢኹም ትዛረቡ ዘለኹም? ናይ ምንታይ ሓላፍነት? ወላ ተተወሃበንስ ኣነ ኣብዚ ትካል ኣይሰርሕን እንዴ? ናሉ እንታይ ሰሪሕኪ ኢኺ? እዋ፣ በጃኹም እባ ቁሩብ ሕሰቡ። እንታይ ስለ ዝገበርኩ እዩ ክሳዕ ክንድዚ ትዛረቡኒ ዘለኹም? ንዓናይ ጥራሕ ኪሮስ ንፍጹም ነጊርኻ ካብ ስራሕ ንኸይተባርረና። ጽንሑ እሞ ኣነ ደይተረድአኒሲ ኣብዚ ትካል ከማኹም እየ ዝሰርሕ። ልክዕ ከምቲ ንዓኹም ድግብኣኩም ድማ ንዓይ ይግብኣኒ እዩ። ደሓን ርኢና ክለና። ዋይ ኣታ ኣምላኽ፣ እንታይ እየ ድገብሮ ኣነ? ኣብዚ ትካል ከማይ ድጽዕር ሰብ የለን። ኣነ ብጣዕሚ እየ ድሰርሕ። እሞ ኸኣኒ ተማሂረ እየ። ዘይግብኣኒ ድየ ድወስድ ዘለኹ? እዚ ኩሉ ዝበጻሕክዎ ድማ ብጻዕረይ እምበረ ብኻልእ ወላ ሓንቲ ኣይኮነን። ንምንታይ እዮም ከምዚ ኢሎም ድዛረቡኒ? ደሓን ሕጂ እውን መሊሰ ሰሪሐ ከርእዮም ኣለኒ እምበረ በቃ ደሓን። ናይ መሳርሕታ ምልውዋጥ ባህርያት ዝሰንበዳ ሃና ብርእሳ ክትጠራጠር ጀመረት። ብኡ ንብኡ ድማ ነቲ ዝረኸበቶ ሓላፍነት ብቕዕቲ ምዃና ከተርእዮም ብዝያዳ ክትጽዕር ጀመረት። መጽሓፍ ቅዱስ ኣብ ኩሉ ዕዮና ኣብ ኣምላኽ ዝውከሉ ትጉሃት ክንከውን እምበር ሃካያት ክንከውን ኣይምህረናን እዩ። መክብብ 3:13፣ ሰብ እንተ በሊዐን እንተ ሰተየን ብኹሉ ጻዕሩ ጽቡቕ እንተ ረኣየን፣ እዚ እውን ውህበት ኣምላኽ እዩ። ዳዊት 37:23፣ ስጉምቲ ሰብ ብእግዚኣብሔር ከም ዝጸንዕ። ቀዳማይ ሳሙኤል 2:9፣ እግዚኣብሔር ነእጋር ቅዱሳኑ ከም ዝሕልወን ሰብ ድማ ብሓይሉ ከም ዘይስዕር። ምሳሌ 16:9፣ ልቢ ሰብ መንገዱ ከም ዝምድብ፣ ንስጉምቱ ግን እግዚኣብሔር ከም ዜቃንዓ። እዝን ብዙሕ ቅዱስ ጽሑፍን ዕሽሽ ብምባል፣ ኣብ ክንዲ ናብ እግዚኣብሔር ምውካል፣ ነቲ ኩሉ ኣሳጊሩ ኣብቲ ዝለዓለ ጽፍሒ ዘብጽሓ ኣምላኽ ብምርሳዕን፣ ኣብ ፍልጠታን ክእለታን ክትውከል ጀመረት። ኣብ ልዕሊ መሳርሕታ ትዕቢትን ንዕቀትን ክሕዛ ጀመረ። ንሱ ጥራይ ከይኣክል ድማ፣ ንሳቶም ፍርዶም ቅኑዕ ኣይኮነን ብምባል፣ እቲ ሓላፍነት ከም ዝግብኣ ከተርእዮም ብዙሕ ሰዓታት ክትሰርሕ ጀመረት። ናይ ጸሎት ህይወታ፣ ምስ ኣምላኽ እተሕልፎ ዝነበረት ግዜኣ ድማ ብስራሕ ክትካእ ጀመረ። ምስ ቅዱሳን የሕዋት እውን ምርኻብ ሓደገት። እቲ ካብ ሕብረት ዝርከብ ብዙሕ ጽቡቕ ነገር እውን ሰኣነቶ። ብሕታዊት ኮይና እውን ክትነብር ወሰነት። እዚ ድማ ርእሱ ዝኸኣለ ጭንቀት ፈጠረላ። ከምቲ ቃል ኣምላኽ ኣብ ቀዳማይ ጴጥሮስ 7 ዝብለና፣ ንሱ ይሓልየልኩም እዩ እሞ፣ ንኹሉ ሓልየትኩም ኣብኡ ኣውድቕዎ። ከምኡ እውን ኣብ ዮሃንስ 14፣ ወንጌል ዮሃንስ 14፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ሃና ግን ነዝን ካልእን ብዙሕ ቃል ረሲዓ፣ ባዕላ ሽግራ ክትፈትሕ ክትብል ኣብ ብዙሕ ጭንቀትን ሻቕሎትን ኣተወት። ኣብ ከምዚ ኩነታት ከላ ድማ፣ ሰላም በቲ ካብ ሜሪ ዝሰምዓቶ ኩነታት ሃና ሰንበደት እሞ፣ ደሃይ ሃና እውን ገበረት። ንሱ ጥራይ ዘይኮነስ፣ ሰላም ንሃና ኣብ ቤት ኣምላኽ ዘይምርኣያ ምኽንያት እንታይ ምዃኑ ኣትሪራ ክትሓታ ጀመረት። ሃና እውን ኩሉ ነገራታ ጽቡቕ ከም ዘየላ ነገረታ እሞ፣ ሰላም ድማ ንሃና ናብ ቤት ኣምላኽ ክትመጽእ ከም ቀደማ ምስ ኣሕዋት ክትሓብር ለመነታ። ሃና እውን ምስ ሓሳብ ናይ ሰላም ተሰማምዐት፣ ናብ ቤት ኣምላኽ ክትመጽእ እውን ወሰነት። ኣቤልን ማርታን ናብ ቤት ኣምላኽ መጺኦም፣ ኣብቲ መኪና ዝዕሸጋሉ ጎልጎል ሰብ የለን ኢሎም ዝተዘራረብዎ ዘረባ። ግናኸ ኩሉ ዘረብኦም ክትሰምዕ ኣንቴና ኣእዛና ዝዘርግሐት ኣዜብ ትሰምዕ ከም ዘላ ከየስተውዓሉ፣ ማርታ ከምዚ ኢላ ኣፋ ከፈተት። እውይ፣ ሞባይለይ እንዲየ ረሲዐያ። ኣቲ እንታይ ኢና ክንገብረኪ ንዓኺ? ዋ፣ እንታይ እቲ ርእስኺ ሒዙ ደሎ? ኣጸቢኽናስ ሕጂ ኸኣ ሞባይልኪ ረሲዕኪ? ዋ፣ እናወጸና እኮ ኣብቲ ኣፍ ደገ ገዲፈያ፣ ወላ ደርበያ ከይኮን ኣብ ገለ። እምባ፣ ኣነ ንዓኺ እንታይ እየ ክገብረኪ? በቃ ምርዳእ ኣቢኒ። ትማሊ መግቢ ከይሰራሕኪ ወጺኺ። ካልኣይ፣ እቲ መግቢ ትሰርሕዮ ኸኣ ማይ ጨው ዝበዝሖ። ጨው ከም ዘይፈቱ ምሽ ትፈልጥኒ ኢኺ? እዋይ፣ ጨውካ እንተዘይጌርክሉ ኸኣ ተሕርርዮ። እዋይ፣ ክሳይ ከኣ እሞ ናትኪ ከኣ እሞ ኣገልግሎት ኣለኒ ኢልካ ምውጻእካ ክትፈትዊ በዓል ኢኺ። ዋ። ስምዕኒ፣ ሕጂ እዚ ኩሉ በጃኺ ግደፍና። ኣደይ ከይትርእየኪ ጥራይ ተጠንቀቒ። ንሱስ ደሓን ዝወጸኒ ህማም ከየብለይ፣ ጸብሐይ ሰሪሐ ገዛ ላዕሊ ዘገልግል ሰበይቲ እየ። ንስኻ እምበሪ፣ በቃ ኣኺልካ ቆየቓ? ኣየይ፣ ኣነ ከማኺ ርእየ እንድየ ዘይፈልጥ። እዚኦም ኩሎም፣ ኣነ ዘናግፎም ሰባት እንዳነገፍኩ፣ ኣባኺ ደሎ ምንጋፍ ክስእን ከለኹ ብጣዕሚ እዩ ዝገርመኒ። እንታይ ዝበሃል ኣሎ ምስላ መሲልኪ? ክነግረኪ፣ እንታይ ዝበሃል ምስላ ኣሎ መሲልኪ? ኣቦታትና ክምስሉ ከለዉ እንታይ ይብሉ? ወዲ ሰራሕ ማዕጾሲ ዝብኢ ወሰዶ ይብሉ። ዋ፣ ጽንሒ ጥራይ፣ ሓደ ንዓኺ ክተሓሓዘኪ እንዴ? ኣንታ ከመይ ክትደፍር ኢኻ? ትብሎ ዘለኻ ርድኣካ ኣሎ ድዩ? በጃኻ ኢለካ፣ ሰብ ከይሰምዓና ኣብዚ ጎደና ብሰላም ቤተክርስትያን ነእትወና። ኢለኪ እኮ እየ። ኣነ እብለኪ ኣለኹ። እስኺ ናይ ዓለም ጥራይ ኢኺ ትሓስቢ። ኣነ ግን ኣምላኽ ረዲእንስ ኣብቲ ናይ መንፈሳዊ ነገር እንዴ ድመላለስ። ሕጂ እውን ኣባኺ ዘሎ እኮ ርእየ ኣለኹ። ሕጂ በጃኺ። ኣታ ኣነስ ንመን እየ ዘማኽሮ ወደይ? ደሓን፣ ሕጂ በጃኺ ኢለኪ ቸርች ፕሮግራም ኣኺልና ኣሎ ንዕናይ። ንስኺ ተጀሚርኪ ኸኣ ኣይትውድእን ኢኺ። ዋይ፣ ንዕናይ፣ ንዕናይ። ሃና ከምታ ንሰላም ቃል ዝኣተወትላ ናብ ቤት ኣምላኽ ኣምርሐት። ከምኡ እውን ኣዜብ፣ ሜሪ፣ ሰላም፣ ኣቤል፣ ማርታ ኣብ ቤት ኣምላኽ መጺኦም ናይታ ሰንበት ዝነበረ ስብከት ድማ ክካፈሉ በቕዑ። እቲ ስብከት ድማ እቲ ስብከት ድማ እዚ ዝስዕብ ዝነበረ፣ ነታ ቀዳመይቲ ፍቕርኻ ዘክር፣ ከምቲ ኣብ ራእይ ዮሃንስ 2:4 ዝብለና፣ ኩላቶም ክንስሑ ከም ዘለዎም፣ ነቲ ቃል ሰማዕቲ ጥራይ ከይኮኑ፣ ኣብ ምትግባሩ ደው ክብሉ ክኽእሉ፣ ኣበይ ይውዕሉ ብሓሳባቶም ንነብሶም ክሓቱ፣ ኣብተን ዘለውኦም 24 ሰዓታት ክንደይ ዝኾና ሰዓታት እዮም በቲ ሰማያዊ በረኸት ኣቦ ዘዳለዎ ዝሓስቡ፣ ንጎይታ ነፍቅሮ ኢና እንተ ኢሎም ከም ፍቕሩ ዶ ይመላለሱ ኣለዉ? እግዚኣብሔር መጀመርታ ቅድሚ ኣገልግሎት ህይወትካ ስለ ዝርኢ፣ ነቲ ክርስትና ክነብርዎ ከም ዘለዎም ብምዝኽኻር፣ ደቂ ኤሊ እውን ኣገልገልቲ ከም ዝነበሩ፣ ግናኸ ንእግዚኣብሔር ከም ዘይፈለጥዎን ኣብ ቀዳማይ ሳሙኤል 2:12 ፍጹማት ኮይንና ክንርከብ ከም ዝግብኣና፣ ብመዓልቲ ጎይታ ከይንሓፍር ናብ ወንጌል ክምለሱ ደጋጊሞም እውን ከንብብዎ፣ እቲ ኩሉ ጎይታ ዝሃቦ ትምህርቲ እውን ክርድኡን ክነቕሑን ኣምሪሩ እቲ ሰባኺ ተዛረቦም። ሕሜት፣ ኩራ፣ ትዕቢት፣ ሕርቃን፣ ስስዐ፣ ተንኮል፣ ቂምታ፣ ኩሉ እቲ ፍረ መንፈስ ዘይኮነ ከወግዱ ከም ዘለዎም፣ ነዚ ዘኽእል ሓይሊ እውን ካብ ጐይታ ክቕበሉ ለይትን መዓልትን ንኣቦ ክልምንዎ ከም ዝግብኦም፣ ከምቲ ጐይታ ዝብሎም ኮይኖም ክምለሱ እውን ዘኽእል ሓይሊ ከም ዘለዎም፣ ለምኑ ክወሃበኩም እዩ ካብ በለና፣ ከምኡ እውን ኣብ ሉቃስ 11:14 እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ዘይሂቦም ስለ ዝብለና፣ ከይባትኹ ክጽልዩ ከም ዘለዎም ተላበዎም። ሕጂ ኸኣ ኣቤል ሓውና ከመስግነና እዩ። እግዚኣብሔር ይባረኽ። እግዚኣብሔር ሰናይ እዩ። ጥዑም ቃል ሰሚዕና። ሕጂ እውን ምስ እዚኣ ብርኽቲ ሰበይተይ እየ መጺአ ዘለኹ። እግዚኣብሔር ይመስገን። ሕጂ ድማ ናይ መወዳእታ ተባሪኽና ክንከይድ ኢና። ኩላትና ሓፍ ንበል። ኢድና ሓፍ ኣቢልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ጸግኡ የብዝሓልኩም። እግዚኣብሔር ምእታውኩም ምውጻእኩምን ይባረኽ። ሕጂ እውን እግዚኣብሔር ብኹሉ ይባርኽኩም። ብሽም የሱስ ክርስቶስ ስም ኣሜን። ሰባኻይ ስብከቱ ምስ ወድአ፣ መቸም ኩልና ከም ንፈልጦ ኣብ ወንጌላትና ጐይታ የሱስ በለ። ወንጌል ማርቆስ 4 ካብ 3 ክሳዕ 8፣ ስምዑ፣ እንሆ ዘራኢ ክዘርእ ወፈረ። ኮነ ኸኣ ክዘርእ ከሎ ገለ ኣብ ጥቓ መንገዲ ወደቐ፣ ኣዕዋፍ መጺኤን ድማ በልዐኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቖለ። ጸሓይ ምስ በረቐት ግና ሃወገ። ሱር ስለ ዘይሰደደ እውን ነቐጸ። ገሊኡ ኸኣ ኣብ እሾኽ ወደቐ። እቲ እሾኽ ከኣ ዓብዩ ሓነቖ። ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ። ዝበቁልን ዚዓብን ፍረ ኸኣ ሃበ። ገሊኡ 30፣ ገሊኡ 60፣ ገሊኡ ኸኣ 100 ፈረየ። ንምስማዕ እዝኒ ዘላቶ ይስማዕ በለ። ሃናን ሰላምን በቲ ዝነበረ ስብከት ክምለሳን ክንስሓን ከለዋ፣ እንተ ኣዜብን ሜሪን ግና ከምዚ ክብላ ዕላለን ጀመራ። ኣቱም ብሩኻት፣ ጉድ እንድየ ደኣ ሰሚዐ። ዋእ፣ እንታይ ሰሚዕኪ ሕጂ ኸ? ዋእ፣ ናይዞም ሰብ ጸጋ ኢና በሃልቲ ኣቤልን ማርታን በቃ ብጣዕሚ ዘሰንብድ እዩ። በቃ ማራ ሰንቢደ። ኣገልጋሊ ኣቤል ማለትኪ ድዩ? እወ፣ ኣገልጋሊ ኣቤል ሓውና። እንታይ ድዮ በቃ ዓንተወይ ብቸርች ፓርኪንግ እንዳሓለፍኩሲ፣ እዋ፣ እዚ ደይበሃል በቃ፣ ኣነስ ናብ ኣባኺ ደለዎ ኣጋንንቲ በቃ ምውፃእ ኣብዮምኒ ዶ? ነታ ሰበይቱስ እንታይ ደይበላ? ኣዋሪድዋ በቃ። ዋ፣ ከመይ ጌርኪ ደኣ ፈሊጥኪ? የዕሊላትኪ ማለት ድዩ ዋላስ ካልእ ሰብ ነጊሩኪ? እንታይ ክትዕለኒ ደኣ? በቲ ፓርኪንግ ናይ ቸርች እንዳሓለፍኩሲ፣ እቲ ናይ ድሕሪት ቬትሮኦም ናይ ማኪና ተኸፍተ ይመሰሎምንሲ፣ በቃ እዚ ደይበሃል ባእሲ። በቃ ኣነስ ሰንቢደዋ፣ ሰብሲ ለካ ከምቲ ትርእዮ ኣይኮነን። ዋ፣ ጽቡቕ ጌርኪ። ኣነስ ናብታ ማኪና ምእታው ከማን ኣይምጸላእኩን ነይረ። እወ፣ ኣነ እውን ከይርእዩኒ ኢለ እኮ እየ። ኣንትና ኣሕዋተይ፣ እዚ ሕጂ ዝሰምዓናዮ ስብከት ቁሩብ ኣይተንከፈክንን ድዩ? ዋ፣ እንታይ ዶ ሕማቕ ተዛሪብና ኢና? ዘይዝረኣየቶ እያ ካብ ትነግረና መጀመርቱ ዘላ። እንታይ ክትገብሪ ዘይትወኪ ትሰምዒ። እንደገና ኸ ክንጽለየሎም እምበር ነገሮም ናብ ካልእ ሰብ ክትዘርግሒ ኣይኮነን እዩ ዝገብኣኪ። ኣነ ኣብ ሕሜት የለኹን። ከምዚ ድሕር ኮይንክን ኣነ ክኸይደ። ቻው። ደሓን፣ ደሓን። እዚኣ ኣመላ ይኸውን። በቃ ንሕና ንዕና ገዛ ከድና ንቐጽሎ። በዚ ኣበይ ከም ዝነበረት ዘይተረድኣ ሃና ነብሳ ሃንደበት ኣብ ዕረፍቲ ኣምላኽ ረኸበታ። እቲ ኩሉ ዝኸብዳን ዘጨንቓን ዝነበረ ጉዳይ ስርሓን ህይወታን ሃንደበት በነነ። ናብ እግዚኣብሔር እውን ብንስሓ ቀረበት። ንመሳርሕታ ይቕሬታ ክትሓትት እውን ወሰነት። ጐይታ ኣብ ህይወታ ክኸብርን ንሱ ክረአን ድማ ብዘይ ምቁራጽ ክትጽሊ ጀመረት። ለካ ኩሉ ካብኡ እዩ ኢላ እውን ናብ ርእሳ ከይትጥምት ወሰነት። ብትሕትና፣ ብሓቂ፣ ብፍቕሪ፣ ብምስትውዓል፣ ብጥበብ ኣምላኽ ክትመላለስ ጀመረት። ኣካይዳ ሜርን ኣዜብን ደስ ዘይበላ ሰላም እውን መንገዳን መካይድታን ክትቅይር ግዜ ኣይወሰደላን። ንሜርን ኣዜብን እውን ክምለሳ ከም ዘለወን ደጋጊማ ከይረብረበት ክትነግረን ኣምላኽ ትብዓት ሃባ። መዋሪተን ከም ዘይኮነት ፈሊጠን እውን ኣብ ቅድሚኣ ምሕማይ ገደፍኦ። ብድሕሪኣ ግና ነቲ ዝነበረ ናይ ሕሜት ባህሪ ወሲኸናሉ እምበር ኣይነከያን። ሰላም ግን ምስ ሃና ብዙሕ ግዜ ክትሕልፍ ጀመረት። ብሓደ ኮይነን እውን ቃል ኣምላኽ ክካፈላን ክጽልያን ጀመራ። ሰላም ኣምላኽ ኣብ ውሽጠን ስለ ዝበዝሐ እውን ህይወተን ንክርስቶስ ዘንጸባርቕ እዩ ዝነበረ። እንተ ኣቤል፣ ማርታ፣ ሜሪ፣ ኣዜብ እታ ሰንበት ከምተን ዝሓለፋ ሰናብቲ በቲ ሓደ እዝኖም ኣትዩ በቲ ሓደ እዝኖም እዩ ዝወፀ። ነቲ ክቡር ቃል እውን ኣየቕለብሉን። ነጥበ መቐይሮ ዝኾነት ዕለት ክትመጻሎም እውን ናይ ኩልና ጸሎት እዩ። ተፈጸመ። ሸለል ከይብላ፣ ሸለል ከይብላ፣ እዛ ክብርቲ ህይወት ክጻወት ከይጅምር በቲ ናትካ ምሕረት ከየዕሽወኒ ንእስነት ጉስናይ ኣይትፈለየኒ ሓልወለይ ልበይ፣ ሓልወለይ ልበይ። ሰናይ ገድሊ፣ ሰናይ ገድሊ እምነት ተጋዲለ ህይወት ክወርሳ ንኹሉ ስዒረ ብሩህ መንፈስ ደግፈኒ ኣብ ርሄተይ ክጸንዕ ጸጋ ሃበኒ፣ ጸጋ ሃበኒ። ሰናይ ገድሊ፣ ሰናይ ገድሊ እምነት ተጋዲለ ህይወት ክወርሳ ንኹሉ ስዒረ ብብሩህ መንፈስ ደግፈኒ ኣብ ርሄተይ ክጸንዕ ጸጋ ሃበኒ፣ ጸጋ ሃበኒ። ዓለም ተታሊለ፣ ብስጋዊ ትምኒት ካባኻ ከይፍለ፣ ሓደራ ሓልወን ተን ስጉምትታተይ፣ ጉዕዞይ ክዕወት ጸጋ ኣብዝሓለይ፣ ጸጋ ኣብዝሓለይ። ብግዝያዊ ክብረት ዓለም ተታሊለ፣ ብስጋዊ ትምኒት ካባኻ ከይፍለ፣ ሓደራ ሓልወን ተን ስጉምትታተይ፣ ጉዕዞይ ክዕወት ጸጋ ኣብዝሓለይ፣ ጸጋ ኣብዝሓለይ። ሰናይ ገድሊ እምነት ተጋዲለ፣ ንህይወት ክወርሳ ንኹሉ ስዒረ፣ ብብሩኽ መንፈስ ደግፈኒ፣ ኣብ ሕርየተይ ክጸንዕ ጸጋ ሃበኒ። ሰናይ ገድሊ። ጸጋ ሃበኒ። ሰናይ ገድሊ እምነት ተጋዲለ፣ ንህይወት ክወርሳ ንኹሉ ስዒረ፣ ብብሩኽ መንፈስ ደግፈኒ፣ ኣብ ሕርየተይ ክጸንዕ ጸጋ ሃበኒ፣ ጸጋ ሃበኒ። ብጀካኻ የለን ዕጋበት ዝህበኒ፣ ካብ ሓዘን ካብ ጭንቀት ድማ ዝሕልወኒ፣ ልበይ ሓሳባተይ ሰላም ዝመልኣለይ፣ ድምፂ ትዓርፈሉ ጉስነትካ እዩ ኣቦይ፣ ጉስነትካ እዩ። ብጀካኻ የለን። ብጀካኻ የለን ዕጋበት ዝህበኒ፣ ካብ ሓዘን ካብ ጭንቀት ድማ ዝሕልወኒ፣ ልበይ ሓሳባተይ ሰላም ዝመልኣለይ፣ ነፍሰይ ትዓርፈሉ ጉስነትካ እዩ ኣቦይ፣ ጉስነትካ እዩ። ሰናይ ገድሊ። ሰናይ ገድሊ እምነት ተጋዲለ፣ ህይወት ክወርሳ ንኹሉ ስዒረ፣ ብብሩኽ መንፈስ ደግፈኒ፣ ኣብ ሕርየተይ ክጸንዕ ጸጋ ሃበኒ፣ ጸጋ ሃበኒ። ሰናይ ገድሊ እምነት ተጋዲለ፣ ንህይወት ክወርሳ ንኹሉ ስዒረ፣ ብብሩኽ መንፈስ ደግፈኒ፣ ኣብ ሕርየተይ ክጸንዕ ጸጋ ሃበኒ፣ ጸጋ ሃበኒ። ካባኻ ዝረሓቑ፣ ብግዝያዊ ፍትወት ስጋ ዝወደቑ፣ ዝሓላፊ ብልዒ ዝዓሸዎም ልቦም፣ ክትፎ ስቓይ እንታይ ሰናይ ረኺቦም፣ እንታይ ሰናይ ረኺቦም። ብዝሙት ብዝሙት ብምንዝር ካባኻ ዝረሓቑ፣ ብግዝያዊ ፍትወት ስጋ ዝወደቑ፣ ዝሓላፊ ብልዒ ዝዓሸዎ ልቦም፣ ክትፎ ስቓይ እንታይ ሰናይ ረኺቦም፣ እንታይ ሰናይ ረኺቦም። ሰናይ ገድሊ እምነት ተጋዲለ፣ ህይወት ክወርሳ ንኹሉ ስዒረ፣ ብብሩኽ መንፈስ ደግፈኒ፣ ኣብ መንፈስ ደግፈኒ። ጸጋ ሃበኒ። ሰናይ ገድሊ። ጸጋ ሃበኒ። ሰናይ ገድሊ ተጋዲለ፣ ንህይወት ክወርሳ ንኹሉ ስዒረ፣ ወብሩኽ መንፈስ ደግፈኒ፣ ኣብ ሕሬተይ ክጸንዕ ጸጋ ሃበኒ። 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 ክጻወት ከይጅምር በቲ ናትካ ምሕረት፣ ከየዕሽወኒ ንእስነት ጉብዝናይ፣ ኣይትፈለየኒ ሓልወለይ ልበይ፣ ሓልወለይ ልበይ። ሰናይ ገድሊ ተጋዲለ፣ ንህይወት ክወርሳ ንኹሉ ስዒረ፣ ወብሩኽ መንፈስ ደግፈኒ፣ ኣብ ሕሬተይ ክጸንዕ ጸጋ ሃበኒ። ጸጋ ሰናይ ገድሊ። ሃበኒ። ሰናይ ገድሊ ተጋዲለ፣ ንህይወት ክወርሳ ንኹሉ ስዒረ፣ ወብሩኽ መንፈስ ደግፈኒ፣ ኣብ ሕሬተይ ክጸንዕ ጸጋ ሃበኒ። ጸጋ ሰናይ ገድሊ። ሰናይ ገድሊ ተጋዲለ፣ ንህይወት ክወርሳ ንኹሉ ስዒረ፣ ወብሩኽ መንፈስ ደግፈኒ፣ ኣብ ሕሬተይ ክጸንዕ ጸጋ ሃበኒ። ጸጋ ሃበኒ። ጸጋ ሃበኒ። ጸጋ ሃበኒ። ጸጋ ጸጋ ሃበኒ። ጸጋ ሃበኒ። ጸጋ ሃበኒ። ካብ ዘለናዮ ዶባቶም ክሰፍሕ ከሎ እግዚኣብሔር የርእየና። ግብሪ እግዚኣብሔር እናረኣና ንሕና ድማ ከነመስግን ኢና። ትግርኛ ከምዚ ገይሮም ከም ዝዛረቡ ኣይፈልጥን ነይረ። ዘገርም እዩ፣ ዘገርም እዩ። የሽኩዑን ኣለዉ። ስራሕ ኣምላኽ ረእይዎ። ክብሪ ንእግዚኣብሔር ይኹን። እግዚኣብሔር የስፍሓዮም፣ የድንቆም፣ የወቅቦም፣ ይሸልሞም፣ የደይቦም። ክብሪ ንኣምላኽ ይኹን። እግዚኣብሔር ስለ ዝገበሮ ሰናይ ንባርኾ። ክብሪ ንጎይታ። ተሪፉ ዘሎ ግዜ ቃል እግዚኣብሔር እንሰምዓሉ ግዜ ክኸውን እዩ። ክብሪ ንጎይታ። ሎም መዓልቲ ብቓል ኣምላኽ ዘገልግለና ሓውና ገብረኣብ እዩ። ክብሪ ንእግዚኣብሔር። ንሱ መጺኡ ከገልግለና እዩ። ኣሜን። ሓውና ገብረኣብ፣ ንዓ እግዚኣብሔር ኣብ ልብኻ ዘቐመጦ ዝበና ኢኻ። ክብሪ ንኣምላኽ ይኹን። ኩላህና ኣብ ዘለናዮ ኮፍ ክንብል ኢና። ድሕሪኡ ቃል ኣምላኽ ክንሰምዕ ኢና። ኣሜን። እግዚኣብሔር ስሙ ይባረኽ። እግዚኣብሔር ቅድሚ ሕጂ ትዝክሩ እንተኾይንኩምሲ ኤበንኤዘር ኢለ ነይረ። ልክዕ ዓመት ኮይኑ ኤበንኤዘር ሕጂ ኸዓ እቲ ኣብዚ ዘብጽሐ ከብጽሐና እዩ ኢለኩም ነይረ። እግዚኣብሔር ኣብጺሑና፣ ኣውጺኡና፣ ካብ ክንደይ ኣብዚ ኣብጺሑና። ኤበንኤዘር። እዛ ኤበንኤዘር ትዝክርዋ ኢኹም፣ ኣብ ናይ ሳሙኤል ክንመሃር ከለና፣ ዘለኩም ሕማቕ ነገር ንእግዚኣብሔር ባህ ዘየብል ዘበለ እንተ ደኣ ደርቢኹሞ፣ እግዚኣብሔር ምሳኹም ክኸውን እዩ ኢልዎም። ልክዕ ከምኡ ስለ ዝገበሩ፣ ልክዕ ከኣ ኤበንኤዘር፣ እግዚኣብሔር ክሳብ ኣብዚ ረዲኡና። ንዓና ኸ ኣሕዋተይ፣ እግዚኣብሔር ክሳብ ሎሚ ረዲኡና። እዛ መዝሙር ኣውፂእኒ ካብ ክንደይ ትብልሲ ምጀመርኩልኩም ነይረ። ኣነ ምስክር ምጀመርኩልኩም ነይረ። መሕደርኩኹም ነይረ። ናተይ እቲ ቀንዲ እውይ ካብዚ ካውፅእካ ምበልኩምኒ። ኣነ እንታይ እብል ኣለኹ መስለኩም? ኤበን ኤዘር። ኩላህና መብዛሕትና ብክንደይ ዝሓለፍና ንእግዚኣብሔር ባህ ነብሎ፣ ኤበን ኤዘር ከዓ ንበል። እግዚኣብሔር ስሙ ይባረኽ። ሎሚ መልእኽተይ ከዓ ልክዕ ዳርጋ ከምኡ እዩ ዝመስል፣ ኤበን ኤዘር ዓይነት እዩ። ግና እንታይ እየ ክንብል ሎሚ? ቅዱስ ጽሑፍ ኣብ መክብብ 12 ዘላ እያ። እዚ ርእስቲ እዚ ብጣዕሚ ሓያል፣ ቨሪ ናይ ብሓቂ ከዓ ነታ ክብርቲ ህይወተይ ሸለል ከይብል ክብሉ ጸኒሖም እዞም ዘመረ። ንህይወትና፣ ነታ ክብርቲ ህይወትና ሸለል ዘይንብለሉ። 2022 ኣብፂሑኒ፣ ሕጂ ከዓ 2023 ከዓ ከብፅሐኒ እዩ። እወ፣ እግዚኣብሔር ብሩኽ ሕያዋይ ስለ ዝኾነ ንኹሉ ሰብ የብፅሖ። ንሕና ግን ብዘይ ውሕስና፣ ኣርእስተይ እንታይ ኢለያ ኣለኹ መስለኩም? መገድኻ ንእግዚኣብሔር ኣማዕቅቦ። ኤቭሪቲንግ ናተይ ኣብ እግዚኣብሔር ኣማዕቂበዮ ኣለኹ ክንብል ኢና። ን2023 ከይተሰከፍና ክንከይድ ተደኣ ኮይንና፣ ኢንሹራንስ ናይ ህይወትና መድሕን ክርስቶስ ምዃኑ ክንእውጅ ኢና። ንዕኡ ምስ ሓዝና ትመጽእ ዘላ ዓመት ንሕና ኦልሬዲ ሰጊርናያ ኢና። እግዚኣብሔር ስሙ ይባረክ። ስለዚ ኣርእስቲ ቅዱስ ጽሑፈይ ኣብ መክብብ 12 ዘሎ ካብ 1 ክሳብ 14 ዘሎ እዩ። ኣርእስተይ መገድኻ ንእግዚኣብሔር ኣማዕቅቦ። መዝሙር ዳዊት 37 ካብ 3 ጀሚርኩም እንተ ደኣ ርኢኹሞ፣ ኩሉ ንእግዚኣብሔር፣ መገድኻ ንእግዚኣብሔር ኣማዕቅቦ። ንኻልእ ኣብዚ ሓድሽ ዓመት ክኸውን ከሎ፣ ሕጂ ገዛ ክገዝእ እየ፣ ሕጂ ከምዚ ክገድፍ እየ፣ ሕጂ ከምዚ ክገብር እየ ዝብል ብዙሕ ፕላን ነውፅእ ኢና። ጽቡቕ እዩ። ከምቲ ያዕቆብ ዝበሎ፣ እግዚኣብሔር ተፈቐዶ፣ ንሕና ኸዓ እንተለና ከምዚ ክንገብር ኢና ምባል ጽቡቕ እዩ። ግና መገድኻ ንእግዚኣብሔር ኣማዕቅቦ። ኩሉ ኢንሹራንስ፣ ኣነ እዚ ናይ ኢንሹራንስ ክሓስቦ ከለኹስ፣ ካብዚ ንጉስ ሰሎሞን እዮም መስለኒ ተለቂሖሞ። ጽባሕ እንታይ ከም ዝኸውን ስለ ዘይትፈልጥሲ፣ ናይ ገዛኻ ኢንሹራንስ፣ ናይ ማኪናኻ ኢንሹራንስ፣ ናይ ህይወትካ ኢንሹራንስ ይብሉኻ። ንጉስ ሰሎሞን ከኣ ንዓና ኣብዛ መክብብ 1 ክሳብ 12 ዘላ፣ መድሕን ህይወትኩም ንእግዚኣብሔር ኣማዕቁቡ ህይወትኩም እዩ ዝብለና ዘሎ። ስለዚ ሓንቲ መፈክር ክንገብር ኢና። 2023 ንዓይ ህይወተይ ክርስቶስ እዩ። ከምኣ እስከ ንበል። 2023 ንዓይ ህይወተይ ክርስቶስ እዩ። እዚኣ ልክዕ ዋሕስ ናትና ክትከውን እያ። ነዚኣ ምስ ሓዝና ኢንሹራንስ ኣቲና ኣለና ምስ ጎይታ። ብሃቐና ብመንፈስ ንበላ ነዚኣ። ድሕሪኡ ዘሰክፍ የብልና። ስለዚ እዚ ንጉስ ሰሎሞን ትፈልጥዎ ኢኹም። እዚ ንመሃሮ ዘለና መምህር ዝምህረና ዘሎ ኣብ ካልእ እውን፣ ኣነ ሰባኻይ ኢሉ፣ ሰባኻይ ዝብል ኣብ መጽሓፍ ቅዱስ ብዙሕ ኣይንረክብን ኢና። ኣብዛ ምዕራፍ እዚኣ ክበጽሕ ከሎ ግን እቲ ሰባኻይ እዚ ሎሚ ንመሃሮሲ ስብከት እዩ። ልክዕ ኣድላይነቱ ስብከት ኮንቪንስ ክገብረና ዝተጻሕፈ ስብከት እዩ። ኣድላይነቱ ኣዝዩ ክቡር ስለ ዝኾነ እቲ ሰባኻይ ኢልዎ ነዚ ሰሎሞን። ሰሎሞንሲ፣ ትፈልጥዎ ኢኹም ብቲ ዛንትኡ። እንታይ ትደሊ ምስ ተባህለ፣ ጥበብ ሃበኒ። በቃ፣ ሓንቲ ጥበብ። ደሓር ነታ ጥበብ ክጽሕፋ ከሎ ኸኣ ኣብ ምሳሌ 1:7ሲ፣ ጥበብሲ ንፍርሃት እግዚኣብሔር ንመጀመርያ፣ ነቲ መጀመርያ ጥበብሲ ፍርሃት እግዚኣብሔር እያ ኢሉ። እታ ጥበብሲ ፍርሃት እግዚኣብሔር እያ። ስለዚ ሰሎሞን ንእግዚኣብሔር ንኽንሪኦ ከለናሲ፣ እቲ ጥበብ ዝመጸና ንዓና ካብ እግዚኣብሔር እዩ ማለት እዩ። እቲ ጥበብ ዝተዋህበ ዝተመኮረ ሰሎሞን ከኣ ንዓና ሎሚ እዚ ጥበብ እዚ ክህበና ደልዩ ኣሎ። ነዚ ሰባኻይ እዚ ዝተመኮረ ሰባኻይ፣ ንዓይ ዋላ ረስዑኒ፣ እዚ ኩሉ ዝሓለፈ፣ ኩሉ ዝተዋህቦ፣ ካብ እግዚኣብሔር ህያብ ዝተዋህበ ከምዚ ክብለና እዩ ሎሚ። እዚ ዝብለና ከኣ እንታይ ኢሉ? እዚ ንጉስ ሰሎሞንሲ ሰለስተ ከመይ ዝበለ መጽሓፍቲ ዝጸሓፈ፣ ምሳሌ፣ መክብብ፣ መሃልየ መሃልየ ዝጸሓፈ። እቲ ሰባኺ ኣብቲ መወዳእታ 12 ተዳሪእኹሞ፣ እቲ ሰባኺ ነቲ ህዝቢ ፍልጠት መሃሮ፣ ዝኣክል ፍልጠት መሃሮ፣ ኣስተንተነ፣ ሓሲቡ ኸኣ ብዛዕባ ህይወት ኣስተንተነ፣ መርመረ፣ መፈጸምታ ነገር ናይ ሰብ ኩለንትናን ዝበሎ ንስማዕ። ሕጂ ብዛዕባ ኩለንትና ተዛሪቡ። ህይወት ናይ ሰብሲ እንታይ እያ? ስለዚ እዚ ነንብቦ፣ እዚ ኣብ መክብብ 12 ተጻሒፉ ዘሎ ብዛዕባ ህይወትና እዩ። ህይወትና፣ እዛ ክብርቲ ህይወትና ብሸለልትነት፣ ብዘይጠቅም ብናይ ዓለም ነገር ከይነጥፍኣ፣ ክብርቲ ህይወት እግዚኣብሔር ዝሃበና እያ። እዛ ክብርቲ ህይወት ክብርቲ ወርቅስ ኣብ ክብር ነገር ኢኻ ተቐምጣ። ስለዚ እዚ ዘለናዮ ኣሕዋተይ፣ ነዛ ህይወትና ሸለል ከይበልና ኣብ ክቡር፣ ክብርቲ ስለ ዝኾነት፣ ኣብ ክቡር ነገር ከኣ ክነቐምጣ ይግባኣና። ብዘይ ሸለልትነት ክነንብራ ይግባኣና። ኣዝያ ክብርቲ ምዃና፣ ኣነ ክብር እየ፣ ንስኹም ክቡራት ኢኹም ኣሕዋተይ። ነዞም ክብርቲ ነፍሲ ከኣ ኣብ ክቡር ኣቕሓ ኣቐሚጥካ ብክቡር ነገር ከቢብካ ተንብራ። ብውሕስ እግዚኣብሔር፣ ብውሕስነት ናይ እግዚኣብሔር ተንቀሳቕሳ። ዓመት ንዓመት ክሓልፍ ከሎ ብክቡር ዓይኒ ትርእያ። ስለዚ ኣብቲ ትምህርትና እንታይ ኢሉ ሽዑሲ፣ መፈጸምታ ነገር ናይ ሰብ ኩለንትነት ዝብሎ ንስማዕ። እዚ እዩ ኢሉ ናይ ሰብ መወዳእታ፣ መጀመርታን መወዳእታን እንታይ እዩ እስከ ንስማዕ ኢሉና ኣሎ እዚ ሰባኻይ። ብመዓልታት ንእስነትካ፣ መክብብ 12:1 ኢና ነንብብ ዘለና። ብመዓልታት ንእስነትካ እንታይ? ፈጣሪኻ ዘክሮ። ብመዓልታት ንእስነትካ፣ ካብታ ዝሰማዕካላ ክርስቶስ መን እዩ ጀሚርካ ንእግዚኣብሔር ፈጣሪኻ ዘክሮ። ዘክሮ ኢሉ። ሕጂ ርኣይዎ። ምኽንያት ናይ ከንቱነታት፣ ከንቱነት ኩሉ ከንቱ እዩ ኢሉ። ብዛዕባ ህይወት ክዛረብ ከሎስ፣ እቲ ካልእ በጀካ እዛ ክብርቲ ንብረት ናትካ፣ በጀካ እዛ ክብርቲ ህይወት እግዚኣብሔር ዝሃበካ ካልእ ኩሉ ከንቱ ናይ ከንቱነት እዩ። ስለዚ ነዛ ክትሕሎ ዝግብኣ ክብርቲ ኣቕሓ እግዚኣብሔር ዝሃበካ፣ ዝፈጠረካ ፈጣሪኻ ዘክሮ እዩ ዝብል ዘሎ። ስለዚ ዝርዝር ትምህርቱ ክንሪኦ ኢና ሕጂ። እንታይ ክብለና ደልዩ? ጥቕሲ 1፣ ክፉእ መዓልታት ከይመጸ፣ ባህ ኣይበለንን እትብለሉ ዓመታት ከኣ ከይቀረበ ከሎ፣ ብመዓልታት ንእስነትካ ንፈጣሪኻ ዘክሮ። ኣብተን ዓመታት መዓልታት ኣለዋ። መዓልታት 365 ወይ ከዓ 366 ምስ ኮና ከዓ ሓንቲ ዓመት ትኸውን። ኣብተን መዓልታት ጽባሕ ንርእሳ ትጭነቕ ኣላ ዝበላ፣ ብዛዕባ ጽባሕ ክንጭነቕ፣ ብዛዕባ ጽባሕ ክንሓስብ፣ ብዛዕባ ጽባሕ እንታይ ኮን ትኸውን ክንብል ካብ እንውዕል፣ ጽባሕ ኣነ ክርስቶስ ህይወተይ እዩ ኢለ ኣለኹ። ጽባሕ ኣነ ህይወተይ ናብ እግዚኣብሔር ኣማዕቂበ ኣለኹ ክትብል። ድሕሪኡ፣ ባህ ኣይበለንን እትብለሉ ዓመታት ከይቀረበ ከሎ ብመዓልታት ንእስነትካ ንፈጣሪኻ ዘክሩ። ሕጂ ኣብዚ ክንዝክር፣ ኣብዛ ምዝካር ትብል ክንዛረብ ኢና። ዝዝከር መን እዩ እንተደኣ ኢልናሲ፣ እቲ ኣውፅእኒ ካብ ክንደይ ዝበልናዮ ዘኪርኩሞ ዶ? ካብ ክንደይ ይውፅእና ኣሕዋተይ? ካብ ክንደይ ዘውፅኣካ ፈጣሪ ምዝካሩ፣ ህይወቱ፣ ህይወት ክህልወካ ህይወቱ ዘሕለፈ ክርስቶስ ምዝካሩ። ኣምላክካ ዘኪርካ፣ ተደኣ ጠፊእካ ኣለኻ፣ ተደኣ ዝሒልካ ኣለኻ፣ ኢንሹራንስካ ኤክስፓየር ኮይና እንተ ደኣ ኣላ፣ ሎሚ ከምቲ ጥፉእ ወዲ ኣብ ቤት ኣቦይ ብዙሕ ማሕደር ኣሎ፣ ኣብ ቤት ኣቦይ ዝተርፍ መግቢ ኣሎ በል። ናብዚ ቦታኻ ናብ ጎይታ ተመለስ። ስለዚ ኣምላክካ ዘክር፣ ፈጣሪኻ ዘክር። ከምቲ ዝጠፋእካዮ፣ ከምቲ ዝደኸምካዮ ኣይትኹን። ኣብዛ 2023 ከምቲ ዝነበርካዮ ክትከውን ዘይኮነ፣ እንታይ እያ ትብል ዘላ ናህና ናይ ሎሚ ዓመት? ፍረ ከፍሪ ኣለኒ ክንብል፣ ክንምዕብል፣ ምጽላየይ ዝሒሉ ኣሎ ክውሰኸሉ፣ መጽሓፍ ቅዱስ ምንባበይ ኣየንብብን እየ ዘለኹ ከንብብ፣ ሕብረት ኣሕዋት ዝሒለ ኣለኹ፣ ምስ ኣሕዋተይ ክለግብ፣ ምግልጋል ይግብኣኒ እዩ፣ ብዓቕመይ ከገልግል ይግብኣኒ እዩ ክንብል። ስለዚ እዚ እቲ ውሕስነትና ቀዳማይ ነገር የትርሮ። ምክንያቱ ኣብታ መገዲ፣ ኣብታ ንክርስቶስ ዘዕቆብካዮ መዕቆቢ ስለ ዘለኻ፣ እቲ ናይ እግዚኣብሔር ነገር ከዓ ክትገብር ይግድደካ ማለት እዩ። ሓንቲ ናይ ብሓቂ ትገርመኒ ኣላ። የሱስ ምስላ ናይ መንግስተ ሰማያት እንታይ ትመስል ክነግር ከሎሲ፣ እዚ ሰብኣይ እንታይ ደለ ዕድለኛ ሰብኣይ እዩ። ኣብታ ግራት ከይዱ፣ ኣብ ሓንቲ ግራት ከይዱ፣ ኣብታ ግራት እንታይ ጫፍ እዩ ርእዩ፣ ነታ ጫፍ ኩዒቱ ኩዒቱ ተኸደስ ዝበለጸት ወርቂ፣ ዓባይ ወርቂ ኣብታ ግራት ጸኒሓቶ። ኣብታ ግራት ምስ ጸንሓቶ ኣውፂኡ ወርቂ ረኺበ ተደኣ ኢሉ ጠፊኡ። እንታይ ገይሩ ግን? ወይ ኣነስ ወረግ እንታይ ይብል? ምናልባት ሰፈር ቀይሩላ ኸውን፣ ካልኣይ መሊሶም እቲ ዝቐረብ ከይረኽብዋ ማታን መሊሱ ኣብ ዝበለጸ ኣብታ ግራት ሓቢእዋ። ነታ ዝረኸባ ወርቅስ ኣብታ ግራት ሓቢእዋ። ሓቢእዋ ሽዑ ኽድ ኢሉ ንሰብ ኣይነገረን። ነታ ንእሽቶ ዝነበረቶ ጎጆ ድያ ኣዶ ድያ ሸይጥዋ። ብዕራይ ድያ ነይራ ቶላም ከይዱ ነቲ ብዕራይ ነቲ ኣለም ከዓ ሸይጥዋ። ነቲ ኣድጊ ድዩ ዝነበሮ ፈረስ ከዓ ሸይጥዎ። እዚ ሰብ እንታይ እዩ ዝገብር ዘሎ ከዓ ኣብልሶም። ኩሉ ዘለዎ ነገር ሸይጡ ዝተሓዝ ስለ ዝሓዘ። መንግስቲ ሰማያት ኣሕዋተይ ከመይ ኢላ ከም ዝረኸብናያ እምበር ንሕና እውን ጫፋ ረኺብናያ ኢና። ጫፋ ረኺብናያ ቀቢርና ከዓ ኣቐሚጥናያ፣ ማለት ኣብ ልብና ኣላ። ኣብ ልብና ሽዑ እዚ ኩሉ ምስ ሸጠ ነታ ግራት፣ ነታ ግራት ሪኢኹም ዶ? ነታ ግራት ከይዱ ዓደጋ። ነታ ግራት ዝኸውን ገንዘብ ከዋህልል ዘለዎ ንብረት ኩሉ ሸይጥዎ። ሸይጡ ዋጋ እታ ግራት ረኺቡ፣ ነታ ግራት እዩ ዝገዝእ ዘሎ ኣሕዋተይ። ነታ መንግስተ ሰማያት እዩ ዝገዝእ ዘሎ፣ ነታ ወርቂ እዩ ዝገዝእ ዘሎ። ሽዑ ነታ ግራት ዓደጋ እሞ ኣብታ ግራት ከዓ እታ ዝረኸባ ወርቂ ኣላ። እዚ ምስዚ ንመሃሮ ዘለና ከመይ ገይሩ ይጣበቕ ኣሕዋተይ? ሓንቲ መዓልቲ ከም ገለ ክንገብር ብርሃን ናይ ክርስቶስ፣ ብርሃን ናይ ኣምላኽ በሪሁልና እዩ። ንሳ እታ መገዲ ናይ መንግስተ ሰማያት በሪሃትልና፣ ረኺብናያ ክንስና ንገሌና ኣቐሚጥናያ፣ ሓቢእናያ ምስ ከድና ኣበይ ከም ዘቐመጥናያ ትጠፍኣና። ከምኡ እዩ ዝኸውን ዘሎ። ብርሃን በሪሁልኳ ነይሩ፣ ንድሕሪት ተደኣ ተመሊስካ ኣለኻ፣ እቲ ዝበለጸ ክብረት ናይ ህይወት ረኺብካዮ ነርካ፣ ሸለል ተደኣ ኢልካ ከምኡ እዩ ዝኸውን ዘሎ። ስለዚ ኣሕዋተይ፣ እዚ ረኺብናዮ ዘለና ዓቢ ወርቂ ምስ ግራታ መንግስተ ሰማያት እያ። እዚ ንዛረበሉ ዘለና ህይወት መንግስተ ሰማያት እዩ። እቲ ዋሕስ ንገብሮ ዘለና፣ እቲ ህይወትካ ኣብ ኣምላኽ ኣማዕቁቦ ንብል ዘለና፣ ዝመጸ እንተመጸ መታን መንግስተ ሰማያት እታ ዝረኸብካያ ክትሕዛ። እታ ሓንቲ መዓልቲ ብርሃን በሪሁልካሲ መንግስተ ሰማያት ናትካ ጌርካ ዝጨበጥካያ ጽቡቕ ጌርካ ሓዛ ኢና ንብል ዘለና። ዋሕስ እትዋ ናብ ጎይታ፣ ህይወትካ ኣብ ጎይታ ኣማዕቁቦ። ሽዑ ረእይዎ፣ እቲ ክፉእ መዓልቲ ከይመጸ ዝበልናዮ ኮበት እንዲ መጺኡና፣ ክንደይ ዲና ተዋሊእና? ተኾይንና ንዋላእ ንሕና ኣሕዋተይ። ህይወትና ናብ ክርስቶስ ዘይነማዕቁባ፣ ናብ ኣምላኽና ዘይነማዕቁባ፣ ክፉእ መዓልታት ክመጽእ ከሎ፣ ተርኔቶ ተመጸ፣ ካልእ ሓደጋ ተመጸ፣ እንታይ ገዲሽና ናብ ዕቑባና ናብ ክርስቶስ ዘይንኸይድ? ጽቡቕ ዝኾነ መልሕቕ ናይታ መርከብ ማዕበል ምስ መጻስ መልሕቓ ተሰዲዳ ኣብቲ መልሕቓ ከም ትተኣማመን ኣብ ክርስቶስ ዘይንተኣማመን። ዓመት ሓሊፉ ናብ ዓመት ክሓልፍ ከሎ ንዓና ኩሉ ንሕና ንዓብየሉ፣ ንብልጽገሉ፣ ንጽብቐሉ፣ ንመሃረሉ፣ ንምዕብለሉ፣ በቲ ሓደ ሸነኽ ከኣ ህይወትና ጸቢቓ ናብ ክርስቶስ እትጠብቀሉ ዘይከውን። ኣክንዲ ንጭነቐሉ፣ ኣታ ሕጂ ኸ እንታይ ክኸውን እዩ ንብለሉ፣ ኣታ እዛ ዓመት እዚኣስ ደሓን ሓሊፋ ነይራ፣ እዚኣ ኸ እንታይ ክትከውን እያ ካብ ንብል፣ ህይወትና ናብ ክርስቶስ ዘይነማዕቅቦ። ህይወትና መድሕን ዘለዋ ህይወት ዘይንገብራ፣ እዛ ክብርቲ ህይወት ብኽብሪ ዘይንሕዛ፣ ኣብ ክቡር ነገር ዘይነቐምጣ። ስለዚ እዚ ሰብኣይ ናይ ብሓቂ እየ ዝፈትዎ። ምኽንያቱ ከመይ ዝበለ ብልሒ ሰብኣይ እዩ። እዚ ብልሒ ሰብኣይ እዚ ኩላህና ክንከውን ይግባኣና። ነታ መንግስቲ ሰማያት እንተ መሓዛና ድያ ነጊራትና፣ እንተ ብገለ ድዩ መጽሓፍ ቅዱስ ተነጊሩና፣ ደሓርሲ ረኺብናያ። እታ ትርከብ ኣቕሓ ረኺብናያ። እዚ ሰብኣይ እዚ ሽዑ እዛ ግራት እዚኣ ጥራይ ኣይኮነን ገዚኡ። እዛ ግራት እዚኣ ጥራይ ዘይኮነስ ብዙሕ ግራት ከኣ ገዚኡ። ብዙሕ ግራት ዘዕድግ ብሓንቲ ወርቂ ረኺቡ እዩ። ንሕና ከኣ ከምኡ እግዚኣብሔር መመሊሱ ናይ ፍረ ግዜ ክበና። ንሕና ተረኺብና ንኻልኦት ከኣ ክነረክቦም። እታ ወርቂ እቲኣ ኣበይ ከም ዘላ ንኹሎም ክነርእዮም። ንሕና ረኺብናያ ኢና እታ ወርቂ፣ እታ ወርቂ ከኣ ነመሓላልፋ። ኣብቲ እዚ ትምህርቲ እዚ ሓያል እዩ፣ ከምዚ ዝበልኩኹም ብዙሕ ግዜ ዝወስድ እዩ፣ ግና እናሕጸርኩ ክኸይድ መታን። ንሰብ ክፉኣት መዓልታት መኣስ ይመጽኦ? መኣስ እየን ዝመጻ ክፉኣት መዓልታት ኣሕዋተይ? Anybody knows? ወላ ሓደ ዝፈልጥ የለን። ስለዚ እዚ ብሩኽ ሕያዋይ ሰብኣይ ሰሎሙንሲ ክፉእ መዓልቲ ከይመጸ ከሎ ኣይንፈልጥን ኢና ክብል። ስለዚ ንሕና ስማርት ክንከውን እንተ ደኣ ኮይንና ክፉእ መዓልቲ ከይመጸ ከሎ ንእግዚኣብሔር ንፈጣሪኻ ምዝካር። እዚኣ ንዓና ኣዝያ ብልሒ ዘለዋ ከም ናይ ሰሎሙን ክተግብረና እያ። መኣስ ከም ዝመጽእ እቲ ክፉእ መዓልቲ ስለ ዘይንፈልጥ፣ ህይወተይ ግና ስቴብል፣ ብጣዕሚ ተታሕዘት እያ፣ ዝሓዘት እያ፣ ንክርስቶስ ቀጥ ኣቢላ ዝሓዘት እያ። ስለዚ ክፉእ መዓልቲ ይምጻእ ኣይምጻእ፣ ንዓይ ክርስቶስ ህይወተይ እዩ። ንዓይ ክርስቶስ ህይወተይ እዩ። ስለዚ ባህ ኣይበለንን ትብለለን ዓመታት ከ መኣስ እየን ዝመጻ? እንድዒ? እሞ እንታይ ገዲፍካ እንድዒ እናበልካ ካብቲ እናተጠራጠርካ ትነብር፣ ንክርስቶስ ህይወትካ ዘይነማዕቁብ። ጸቢቕና ቀጥ ኣቢልና ንክርስቶስ ዘይንሕዞ። ከምቲ ሓንቲ ጭሩ ማዕበል ብትን ብትን ክናፈስ ንፋስ እናመጸ፣ ንሳ ግን ምንም ኣብታ መገረብ ኮይናሲ ስቕ ኢላ ትዝምር። ከምኡ ዘይንኸውን። እግዚኣብሔር ስሙ ይባረኽ። ስለዚ እዚ ሰብኣይ ንጉስ ሰሎሞን ዝዛረብ ዘሎ ብዛዕባ ዕድመ እዩ። 2022 ሓሊፋ፣ 2023 ከኣ ትመጽእ ኣላ እዩ ዝብል ዘሎ። ዓመታት ክሓልፍ ከሎ ሲ ልክዕ ከም ኖርማል ዓመት፣ ከም ስኻ ከኣስ ከምታ ዝነበርካያ ዓመ ኣይትኹን። መገድኻ ንእግዚኣብሔር ዘየማዕቆብካ ኮይንካ ንክርስቶስ ኣማዕቆቦ። እንድሕር ኢንሹራንስካ ኤክስፓየር ክኸውን ጅምር ኣሎ፣ ኣሐድሶ። ኣሐድሶ። እዚ ሰብኣይ እዚ ምሂርዎም ነዞም ዓዲ። ስለዚ ህይወትካ ምስ ክርስቶስ ከመይ ኣላ ሎሚ? ክርስቶስ ንዓይ ህይወተይ እዩ ክትብል ደፊርካ ትኽእል ዶ ሓወይ ሓፍተይ? እዚኣ ኢና ክንብል ሎሚ ዓመት 2023 ክርስቶስ ምሳይ ህይወተይ ስለ ዝኾነ ዝመጸ ተመጸ ክንብል እግዚኣብሔር ይሓግዘና። ብዛዕባ ዕድመ ክዛረብ ከሎ ሰብኣይሲ፣ ክፉእ ግዜ፣ መዓልታት ከይመጸ ኣይጠዓመንን ባህ ኣይበለንን ትብለሉ ዓመታት ከይቀረበ ከሎ ክብል ከሎ ኣብ ሰለስተ ክንመቕለን ኢና። እታ ክፉእ መዓልታት ዝብላ ዘሎ ሃንደበታዊ ዲዛስተር እዩ። በቃ እዋይ ሎሚ ሕማቕ ውዒለ፣ እዛ ሰሙን እዚኣ እኮ ሕማቕ እየ ውዒለ ትብለሉ ዝኾነ ዲዛስተር እዩ። ዝኾነ ነገር ንህይወትካ ባህ ዘየብል ነገር እዩ መዓልታዊ። ኣብዚ፣ እዚ ዝሓሰብናዮ ኮቨት፣ ኣብቲ ኮቨት ክጅመር ከሎ ሓደ ሰብኣይሲ እንታይ ክብል ሰሚዐዮ መስለኩም? እንታይ ዝብል ዘሎ ሰብኣይ ኢለ ዝገረመኒ። "The world is not gonna be the same again" ኢሉ። ድሕሪ ሕጂ እዛ ዓለም ከምቲ ዝነበረቶ ኣይትኸውን እያ ኢሉ። ሽዑ ጀሚሩ ኮቨት ዝጀመረሉ መዓልቲ ከምኡ ኢሉ። ዳርጋ ከምኡ ኮይኑ፣ you know? ስለዚ ንዓና እሱ እንታይ? ዓለም ደኣ ልክዕ ከምኡ ከምቲ ዝነበረቶ ኣይክትከውን እያ። ንሕና ግን ዝሓዝናዮ፣ ጸቢቕና ዝሓዝናዮ፣ ዝጨበጥናዮ ጭቡጥ ሓቂ ኣሎ ኣብ ኢድና። ኣብ ኢድና ኣሎ፣ ንሰምዖ ኣለና ኩሉ ግዜ። እታ ወርቂ ኣብቲ ግራት ከላ ምስ ግራታ ዓዲግናያ ኢና። እግዚኣብሔር ስሙ ይባረኽ። ስለዚ፣ እታ ቀዳመይቲ ክፋል እታ መዓልታት እየን። ድሓር ግን ኣብቲ ዓመታት፣ ብግዜ ንእስነትካ ንፈጣሪኻ ባህ ኣይብለንን እዩ፣ ኣይበለንን እትብለሉ ዓመታት ከይመጸ ከሎ ዝብላ ዘሎ ትዝክሩ ዶ? ብዛዕባ ሚድል ኤጅ ክራይሲስ ወይ ከዓ ማእከል ዕድመ ቅልውላው ክንዛረብ ሓደ ካብኡ ንሱ እዩ። ሳልሳይ ከዓ፣ እታ ሓንቲ ከዓ፣ እታ ሳልሰይቲ ከዓ እንታይ እያ? ኣብቲ ናይ እርጋን ግዜ ከመይ ስሙዝ ትራዲሽን ወይ ከዓ ከመይ ዝበለ ምስግጋር ክትሰጋገር ከም ዝግብኣካ ናብ ጎይታ፣ ማለት መዓልቲ ሞት መጺኣ ከመይ ኢልካ ኢኻ? እናበኸኻ ዲኻ? እናተጨነቅካ ዲኻ ትኸይድ? ወላስ እግዚኣብሔር እነኹ በል ህይወተይ ተቐበል እናበልካ ኢኻ ትኸይድ? ስለዚ እዚ ናይ ህይወት ጉዳይ ስለ ዝኾነ እዛ ክብርቲ ህይወት ከመይ ገይራ ክትሓልፍ ከም ዝግባኣ ከዓ ይዛረብ። ኣብ ዕድመ፣ ብግዜ ንእስነትካ ንፈጣሪኻ ዘክሮ ዝብሎ ዘሎ 1 ክሳብ 20 ዘሎ ዕድመ ወንጌል ትሰምዓሉ፣ እንታይ እዮም ዝብሉ ዘለዉ ኣቦይ ኣደይ፣ እዚ ፓስተር እንታይ ዝብሎ ዘሎ ኢልካ ተሰላስለሉ ግዜ እዩ። ስለዚ እዚኣ ናይ ንእስነት ግዜ ከዓ ኣላ። ነዛ ንእስነት እዚኣ ዝሰምዓን ነበርካ ብገለ ጽልዋ ዝጸለወካ ነዚ ዕድመ እዚ ኣይትረስዓዮ እዩ ዝብል ዘሎ። ነቲ ዕድመ እቲ ትሰምዓሉ ዝነበርካ፣ ነቲ መን እዩ ፈጣሪኻ ዝተነገርካዮ ኣይትረስዓዮ፣ ዘክሮ ንዑ። ስለዚ እታ ዕድመ ካብ 20 ክሳብ 40 ዘላ ክነግረኩም እየ። 20 ክሳብ 40 ዘላ ዕድመ ሃይስኩል ወዲእካ፣ ዩኒቨርሲቲ ዲኻ ወዲእካ፣ ማስተሬት ዲኻ ኣምጺእካ፣ ተመርዒኻ፣ ወሊድካ፣ ስራሕ ረኺብካ፣ ገዛ ገዚእካ፣ እቲ ኩሉ ናይ ሃታ ሃታ ናይ ዓለም እትገብረሉ ግዜ እዩ። 20 ክሳብ 40 ዘሎስ ኩሉ ኣብኣ ጠቕጢቕካ ኢኻ ትገብሮ። ሕጂ ኣብዚ ግዜ እዚ እንተ ደኣ ኣብቲ ናይ ሚድል ኤጅ ክራይሲስ ኢና ንኸይድ ዘለና ሕጂ። ኣብዚ ዕድመ እዚ ርኢኹም፣ ካብ 35 ክሳብ 44 ናይ ኩሉ ጠቕሊልና ክንገብሮ ዘሎ ዕድመ፣ ኣብዚ 20 ክሳብ 40 ዘሎ ዕድመ ሓንቲ እንተዘየፍረኻ፣ እንተዘይተመሃርካ፣ እንተዘይተመርዓኻ፣ እንተዘይወለድካ፣ ቁልሕ ኢልካ ትሪኦም መሓዙትካ፣ ደቂ ክላስካ፣ ደቂ ገዛውትኻ ግን ገሊኦም ደካትር ኮይኖም፣ ገሊኦም ፕሮፌሰራት ኮይኖም፣ ገሊኦም ፓይሎት ኮይኖም ክትርኢ ከለኻ፣ ሽዑ ንዓኻ ባህ ኣይብለካን። ባህ ዘይትብለሉ ዓመት ይመጽእ። ንዓይ ባህ ኣይበለንን ትብለሉ ዓመት ይመጽእ። እዚ ከይመጽእ ከሎ፣ እታ ናይ ቀደም ከላ ንፈጣሪኻ ዘክሮ። ብዛዕባ እዚ ናይ ኮንትነት ኮንትነት ኣይትገደስ። ጥራይ ንፈጣሪኻ ዘክሮ። ውሕስነትካ ክርስቶስ ጥራይ ግበር እዩ ዝብል ዘሎ። የሱስ ስለ ዘለኒ ትምህርቲ እንተሎ እንተርከብኩሉ፣ ጽቡቕ ተዘይርከብኩሉ፣ እቲ ዝተሓዝ ሒዘ ኣለኹ። እቲ ዝተሓዝ ናይ ህይወተይ ክብረት መጻኢን ሕጅን መጻኢን ኣውሒሰያ ኣለኹ ህይወተይ። ህይወተይ ኣብ ዝወሓስ ቦታ ኣቐሚጠያ ኣለኹ። መልህቐይ ሰዲደ ኣብ ከውሒ ንፋስ ይምጻእ፣ ዝናብ ይዝነብ፣ ማዕበል ይምጻእ፣ ከውሒ ኣብ ከውሒ ክርስቶስ ነቲ መልህቀይ ሰዲደዮ እየ ትብል። ካብዚኣ ተቕስን ነገር የላን ኣብ ዓለም። ሰሎሞን ከኣ ከምኡ እዩ ዝብለና ዘሎ። ዓመት ክሓልፍ፣ ዓመት ክሓልፍ ስቕ ኢልካ ኣይተሕልፎ። ዓመት ክሓልፍ፣ ካልኣይ ዓመት ክድገም ከሎ እንታይ ኣበርኪተ በል። ገምጋም ናይ ህይወት ውሰድ። ምስ ክርስቶስ ርክበይ ከመይ ነይራ 2022? 2023 ከ ከመይ ክትከውን እያ በል። እቲ ናተይ ውሕስነት ከመይ ኣሎ በል ኢና ንብል ዘለና። ረእዩ ሕጂ 40 ክሳብ 60 ዘሎ ዕድመ፣ 40 ክሳብ 60 ዘሎ ዕድመ፣ እዚ ዝበልናዮ ብዛዕባ 20 ክሳብ 40 ዝነበረካ ዕድመ ተዘክሮ እዩ። ኣነ እኮ ኣብ ንእሽተይ ከለኹ ሓንቲ ስለ ዘይገበርኩ፣ ብቲ ንእስነት ግዜ ብንእስነተይ ስለ ተጻወትኩ፣ ሕጂ በቃ እናበልካ ትሓልፈሉ ግዜ እዩ። ወይ ከዓ ጽቡቕ ገይረ ስለ ዝጸዓርኩ፣ ኣብ 20 40 ከሎ ዕድመይ ጽቡቕ ስለ ዝጸዓርኩ፣ ነታ ክብርቲ ህይወተይ ብኽብሪ ስለ ዝሓዝኩ እነኹ ተዓዊተ እትብለሉ ዕድመ እዩ። ስለዚ ካብዘን ክልቲኤን እታ ሓንቲ ባህ ከይበለኒ ይሓልፎ ኣለኹ ትብለላ ኢኻ፣ እታ ሓንቲ ከዓ ባህ ኢሉኒ ይሓልፎ ኣለኹ ትብለሉ ግዜ እዩ። ስለዚ ሰሎሞን ግን ዝብል ዘሎ ባህ ኣይበለንን እትብለሉ ዓመታት ከይቀረበ ከሎ ተጠንቀቕ። እቲ ቀዳማይ ዝስራዕ ቀዳማይ ሓዝ እዩ ዝብል ዘሎ። ኣረጋውያን ብዙሓት ኣለኹምና ሎሚ፣ ካባይ ጀሚርካ ካብ 60 ክሳብ 80 ዘሎ ዕድመ፣ ካብ 60 ክሳብ 80 ዘሎ ዕድመ፣ ሕጂ እናተቓረበ ስለ ዝኾነ እቲ ናይ ዕድመ ግዜ ማለት ብናይ ዕድመ ጸጋ ተደኣ እግዚኣብሔር ወሲዱካ፣ ወይ እናፈራህካ ናብ 80 ገጽካ ትጽጋዕ። ስለምንታይ ትፈርህ? እንታይ ኾንካ ትፈርህ? ውሕስነትካ ምናልባሽ ኣጠራጢሩካ ከይከውን፣ ኣጠራጢሩኒ ከይከውን። ውሕስነትካ ናብ 80 ገጹ እናተጸግዐ ከሎ፣ እቲ ሓቂ ክንዛረብ ተደኣ ኮይንና፣ 150 ዝበጽሐ ዕድመ የለን እሞ፣ ናብኡ ገጽካ ክትጽጋዕ ከለኻ፣ ኣክንዲ እናፈራህካ ረድረድ እናበለካ ትኸይድ፣ እናተሓጎስካ፣ እታ ዕድመ እዚ ኩሉ ጸጋ ሂቡኒ፣ ኣብቲ ውሑስ ዝኾነ እግዚኣብሔር ህይወተይ ስለ ዘቐመጥኩ፣ ክርስቶስ ንዓይ ህይወተይ ስለ ዝኾነ፣ ኣብዛ ምድሪ ልክዕ እዛ ቃል እዚኣ ዝበላ ጳውሎስ፣ እንተለኹ ንክርስቶስ፣ እንተሞትኩ ከዓ ንክርስቶስ፣ ጽቡቕ ዕድመ ጸጋ ሂቡኒ እዩ። ስለዚ ነቲ ዘውሓስክዎ ህይወተይ ንዑ ስሙ ይባረኽ እናበልካ እናተሓጎስካ ትመውት። ወይ ከዓ እወ ኣነ እወ እዛ እርጋን ከይደለኽዋ እምበር መጽያ እናበልካ ነታ እርጋን እናጸላእካያ፣ ኣብ እርጋን ምጉርምራምካ እናብዛሕካ፣ ናይ ፍርሂ መንፈስ እናሓዘካ ትኸይድ ማለት እዩ። እዚ በቲ ዕድመ ክንሪኦ ከለና ብኸምኡ ተኸፋፈለ እዩ። ካብ ኩለን ክንብለን ከለና ግን እዛ ክብርቲ ህይወት እዚኣ ንእሽቶ ከለኻ ክብርቲ እያ ነይራ፣ መንእሰይ ምስ ኮንካ ክብርቲ እያ ነይራ፣ ምስ ዓበኻ ክብርቲ እያ፣ ብክብርታ ከዓ ናብ ክርስቶስ ናብ ሕቑፊ ትኸይድ። ስለዚ መዓስ እዩ ከምኡ ዝኸውን ኣሕዋተይ? እንተ ደኣ ዋሕስካ ክርስቶስ ኮይኑ፣ ክርስቶስ ህይወትካ ናብ ክርስቶስ እንተ ደኣ ማዕቂብካያ ኮይንካ፣ ዘሰክፍ ተዘይብልካ፣ ከምቲ ሮሜ 8:1 ዘሎ፣ ደጊም እቶም ምስ ክርስቶስ ዘለዉ ወላ ሓንቲ ኩነኔ የብሎምን፣ ዘስግእ የብሎምን፣ ዘፍርህ የብሎምን። ከምኡ ክንከውን እዩ እዚ ሰሎሞን ዝብለና ዘሎ። ቅልጥፍ ቅልጥፍ ክብል መተን፣ ጥቕሲ 2 ረኣይዋ። ጸሓይ ብርሃና፣ ብርሃንን ወርሕን ከዋኽብትን ከይጸልመቱ ይብል። ጸሓይ ብርሃንን ወርሕን ከዋኽብትን ከይጸልመቱ። ወርሕን ጸሓይን ዶ ጸልሚቶም ይፈልጡ እዮም? እንታይ ደኣ እዩ ዝብል ዘሎ? ኣዒንቲ፣ እቲ ዕድመ እናኸደ ክኸይድ ከሎ ኣዒንቲ ይደኽማ። ኣዒንቲ ጸሓይ ክትርኢ ትኽእል፣ ወርሒ ክትርኢ ትኽእል፣ ኮኾብ ክትርኢ ትኽእል። ዓይኒ ብእርጋን ምኽንያት ምርኣይ ትገድፎ፣ ጭልምልም ትብል። እንታይ ኢሉ ሽዑ ብኡ ኸኣሲ፣ ድሕሪ ደበና፣ ደበናታት ከኣ ድሕሪ ዝናብ ከይተመልሰ ይብል። ከመይ ገይሩ ደበናታት ድሕሪ ዝናብ ይምለስ? እንታይ ማለት ይመስለኩም? ዓይኒ ስለ ዘየለ፣ ጸሓይ ነይሩ፣ ደበና መጺኡ፣ ማይ ሃሪሙ፣ ጸሓይ ኮይኑ። ነቲ ዓይኒ ዘይብሉ ግን ጸሓይ ነይሩ፣ ደበና ኮይኑ፣ ማይ ሃሪሙ፣ ኩሉ ሓደ እንታይ እዩ? ኩሉ ጸልማት እዩ። ስለዚ ማይ ዶ ክሃርም ኣይጸንሐን ደኣ፣ እንታይ ኮይኑ እዚ ምድሪ ዘይጸሓየ ይብል? እንታይ ርእዩ? ወላ ሓንቲ ዝረኣዮ ነገር የለን። ዝርኢ ዝነበረ ሰብ እኳ እዩ ሰብ እዚ። ግና ሕጂ ኣታ ማይ ዶ ክሃርም ዶ ኣይጸንሐን? እወ ክሃርም ጸኒሑ። እንታይ ደኣ ኮይና እታ ጸሓይ ደይመጸት? ምኽንያቱ ዓይኒ የብልካን። ዓይኒ ደኺመን። ዑረት ዓይኒ ግና ኩሉ ደበና ድሕሪ ደበና ገይርዎ። ኩሉ ደበና ኮይኑ። ድሕሪኡ ተጻሒፉ ዘሎ ጥቕሲ 3 ርእይዋ። በቲ ሓለውቲ ቤት ዘንቀጥቅጡ፣ እታ ትዘልል ዝነበረት፣ ኩዕሶ ትጻወት ዝነበረት፣ ጎዩ ሰብ ዘየርክባ ዝነበረት እግሪ እንታይ ኮይና? ኣብራኽ ቀጥቀጥ ኢሎም። ሕጂ ኣብራኽ ከንቀጥቅጡ ጀሚሮም። ነቲ ኣካል ወይ ከዓ ነቲ ቤት ኢልዎ ዘሎ ቤት፣ በታ ሓለውቲ ቤት ኢልዋ ዘሎ፣ ነዚ ሙሉእ ኣካላት ዝሕልውና ኣብራኽና እዮም። ኣብራኽና ቀጥቀጥ ምስ በሉ ነታ ቤት ምሕላዋ ወይ ከዓ ምሓዛ ይስእኑ። ስለዚ ምንቅጥቃጥ ብርኪ ይመጽእ። ኮፍ ኮፍ ክትብል ትደሊ፣ ክትንቀሳቐስ ኣይትደልን። ምኽንያቱ ሕጂ ናብ ዕቤት ገጽካ ትኸይድ ኣለኻ። እዚ ከይኮነ ከሎ ፈጣሪኻ ዘክር። ብፍላይ መንእሰያት ኣሕዋተይ ኣብዚ ዘለኹም፣ ንእግዚኣብሔር እንተ ደኣ እቲ ዝኸበረ ነገር፣ እታ ክብርቲ ህይወትኩም ክትብዎ ኮይንኩም፣ ከምዚ ናትና ምስ ኣረግና ኣሕ ዘይሃብና ኢልኩም ከይትጠዓሱ፣ እታ ጽብቕቲ ህይወትኩም፣ እታ ክብርቲ እግዚኣብሔር ባህ ተብሎ ህይወት ኣብ ግዜ ንእስነትኩም ሃብዎ። ኣብኡ ክተግምዕሉ ትኽእሉ ኢኹም ንእግዚኣብሔር። ኣብዚ ዕድመ እዚ ክትጎይሉ ትኽእሉ ኢኹም፣ ክትነግርሉ ትኽእሉ ኢኹም፣ ከተረድእሉ ትኽእሉ ኢኹም፣ ነቲ ቃል ክትርድእዎ ትኽእሉ ኢኹም፣ ዝብጻሕ ክትበጽሑ ትኽእሉ ኢኹም። ስለዚ ግዜ ንእስነትኩም ንፈጣሪኹም ባህ ኣብልዎ መንእሰያት። ዓበይቲ እውን ናህና ሕጂ መይትና ወይ ከዓ ኣይኮናን ኣለና ብህይወት፣ ኣፍና ትዛረብ ኣላ፣ ዋላ ዓይንና ይዕወር፣ እቲ ኣፍና ጠጠው ኣይበለት ንየሱስ፣ ከምቲ ናይ ዮሃንስ የሱስ ኣምላኽ ፍቕሪ እዩ እናበለ ዝመተ፣ ልክዕ ንሕና ከዓ ከምኡ ክንከውን ኣለና ማለት እዩ። ስራሕና ከየብኮርና ግና ብዝያዳ መንእሰያት ኣሕዋተይ፣ መንእሰያት ኣሕዋተይ መንቀሳቐሲ ናይ ኩሉ ነገር ኢኹም። ብግዜ ንእስነትኩም፣ ብግዜ እታ ክብርቲ ህይወትኩም ንእግዚኣብሔር ባህ ኣብልዎ። እግዚኣብሔር ይባርክኩም። ሕጂ ኣብታ ምንቅጥቃጥ ኢና ጸኒሕና። ብርኪ ከንቀጥቅጣ ከለዋ፣ ሓገዝ ካብ ሕቖን ብርክን ክልቲአን ክተሓጋገዛ ይደልያ እየን። ዳስ ዋይ ሓፍ ኣብሉ ክብሉና ከለዉ፣ ሓግዛ ደኣ፣ ከምዚ ግበሩ፣ ከምዚ ጌርኩም ሓፍ ኣብሉ ዝብሉና ክልቲአን ስለ ዝተሓጋገዛ እየን። ሕጂ ረኣዩ፣ እታ ብርኪ ክተንቀጥቅጥ ምስ ጀመረት፣ ምስኣ ትሓምም ከኣ መን እያ? ዓንዲ ሕቖ። ዓንዲ ሕቖ ከኣ ኣብ ኩሉ እዚ ናይ ሕቖናሲ ሳይንቲስት ወይ ከኣ ሓካይም ደኣ ከይህልዉ ተጋጊኻ ከይብሉኒ እምበር፣ 33 ኣዕጽምቲ ኣሎ። ኣብኡ ከኣ ኣብቲ ኣብ መንጎ ከኣ ካርቲለጅ ኣሎ። እዚ መንእሰያት ከለና ብፍላይ እቶም 24 ተኸፋፈሉ ዓንዲ ሕቖና ከም ድላይና ክንተዓጻጸፍ፣ ከምዚ ክንብል ዋላ ኣክሮባት ክንገብር ዝገብሩና እዮም። ሕጂ ግን ኣችያ ዝበሃል ሓጺን ኣሎ። ቁሩብ ምስ በሉ ድርቕ፣ ምስ በሉ ድርቕ፣ ድርቕ ምስ በሉ ድርቕ። ሓፍ እባ በሉ ተበልካ ኖ፣ ክስበሩ ተዘይኮይኖም ዘይዕጸፉ ኮይኖም። ኣብኡ ይብጻሕ እዩ። ኣብኡ ከይበጻሕኩም ንክርስቶስ ንእግዚኣብሔር ህይወትኩም ኣማዕቁቡ ኢና ንብል ዘለና። ሕቖ ጎቢጡ ትኽ ዝበለ እዩ ነይሩ ቀደም። በቃ ለይለይ ዝብል ነበረ፣ ሕጂ ምጉባጥ ጀሚሩ ይኸይድ ኣሎ ማለት እዩ። ሕጂ ካልእ ከኣ እንታይ መጺኡ ጸገም? ኣስናን ከኣ ውሒደን። ጠሓንቲ ስለ ዝወሓዳ እተን ዝተረፋ ከኣ ዘብኩረላ። ናይ ኣስናን ናይ ወዲ ሰብ 12 ዕድመ ወዲ ክሳብ 14 ትኸውን፣ ልክዕ 32 ኣስናን ክሩምትን ኣስናን ኣለዋኻ። ደሓር እቲ ዕድመ ክኸይድ ከሎ፣ 2022 ነይሩ፣ 23 ክኸውን ከሎ፣ እተን ኣስናን በብቁሩብ ይኸዳ። ደሓር ኣስናን ስለ ዝወሓዳ፣ ጠሓንቲ ስለ ዝወሓዳ፣ እንታይ ትብላ ዘሎ? ጠሓንቲ ስለ ዝወሓዳ፣ እተን ዝተረፋ ኸዓ ዘብኩራላ። ኢኹም ዶ? እንታይ ክገብራ ደኣ እሞ? እቲ ስንስ ክልተ ከምዚ ክብል ነይርዎ፣ ክልቲአን ዓጨም ዓጨም ከብልኦ ነቲ እቲ ብተሪሩ ዕፉን ቀደም ንበልዖ ነበርና። ሕጂ ግን እዚኣ የላን፣ እዚኣ ኣላ። ኣብ ምንታይ ክትነክስ ደኣ እሞ እታ ሓንቲ? ኣብ ኲረን፣ ጠሓንቲ ኣብ ኲረን። ሕጂ ኣስናንኩም ክጎድል ከሎ ተረድእዎ ናበይ ገጽኩም ትኸዱ ኣለኹም። ሓንቲ እምበር ኣጉዲለ ክትብሉ ከለኹም ፈጣሪኹም ዘክሩ። ክልተ እምበር ኣጉዲለ ክትብሉ ከለኹም ኣጸቢቕኩም ዘክሩ። 32 ነይረን 12 ተበጺሐን ጸቢቕኩም ዘክርዎ ንእግዚኣብሔር። Yeah, this is the time. እዚ ዕድመ 22 ነይሩ 23 ክኸይድ ከሎሲ ስቕ ኢልና ሸለል ኢልና ከይዳ ኸዓ እዚኣ ኣይንበሎ። ኣብቲ ህይወትና፣ ኣብታ ክብርቲ ህይወትና ዝኸውን ነገር ለውጢ ኸዓ ኣሎ። ነታ ክብርቲ ህይወትና ክቡር ክንሕዛ ኣለና። ኣታ ሓንቲ ስኒ እምበር ከይዳ ክትብሉ ከለኹም ዘክርዎ። ፈጣሪኹም ዘክሩ። ፈጣሪና ንዘክር ኣሕዋተይ። መጥሓን ውሒደን ንሱ ጥራይ መዓስ ኮይኑ ዕብራን ኣጥቂዑ። ሕጂ እንታይ በሊዕካ ደኣ እሞ ክትሰብሕ? ምዕባር ሕጂ ኸዓ ዕብራን ከዓ ከመይ ዝበለ ዶጭዳጭ ዝነበርካ ጠሓንቲ ስለ ዝጎደላን ዘብኮራን ሕጂ ኸዓ ዕብራን ከዓ መፂኡ። ዓፅሚ ንዓፅሚ ኮይንካ ኣዒንቲ ፍሩያት ከምዚ ኢለን ወፅአን ነበራ። እዚ ኣዕፅምቲ ስለ ዝዓበረ እተን ኣዒንቲ ከዓ ውሽጢ ኣትየን። ውሽጢ ከዓ ኣትየን። ርኢኹሞ ምቅይያር ናይዛ ክብርቲ ኣካላትና ብቐሊሉ ዝረአ ኣይኮነን። ኣብ ኣካላትና ለውጢ ክመፅእ ከሎ እዛ ቅድም ቅድም እቲ ኣካላትና ክብርቲ ኣካል እግዚኣብሔር ዝፈጠራ ንዕኡ ክተገልግል፣ ክትጎየሉ፣ ክትብርትዓሉ ተፈጥረት እያ። ስለዚ ክትጎድል ከላ ወይ ለየከይ ናይ እግዚኣብሔር ነገር ስራሕ እኮ ጎድል ኣሎ ክንብል እግዚኣብሔር ይሓግዘና። ጥቕሲ 4 ረእይዋ። ኣብ ኣደባባይ ዘእቱ ደጌታት ከዓ ዝዕፀወላ መዓልቲ። ኣደባባይ እንታይ እዩ? ኣፍና ተዓፅዩ ኣሃባ ብለቦ እናበልካ መንጊካ ክተብልዖ ክትጅምር። ቁሩብ ጥራይ በቃ እዚ ልምሉም እዩ፣ ዳርጋ ዝስተ እዩ እናበልካ ክተብልዖ ንሰብ። እቲ ዝጎይ ዝነበረ፣ ዘይሕየኽ ዝሕይኽ ዝነበረ፣ ዓፅምቲ ዝቁርጡም ዝነበረ፣ ሕጂ ግን ኣፍ ከይተረፈ ለኺቱ፣ ኣፍ ተዓፅዩ፣ ክዕፆ ጀሚሩ። ሃሃብለን እዚአን ስትኽእላን ኢኻ እናበልካ ተብልዖ ንሰብ፣ ነቲ ክቡር ሰብ። ኣፍ ምኽፋት ስለ ዝኣበየ ኣመንጊካ ንወዲ ሰብ ክትምግቦ ትፍትን። እንተ ኣተወ እውን፣ እንተ እታዮ ገና እውን እንታይ ኮይኑ መስለኩም? ጨጎራ ለሚፁ፣ ደሃይ መጥሓን ምስ ላሸወ። እተን ዝኣተዋ ከዓ እቲ ጨጎራ ውሽጢ ዘሎ እውን ክጥሕን ኣይክእልን እዩ። ደኺሙ፣ ላሽዩ። እዝኒ ምስማዕ ኣብየን፣ ድምፂ ኣዕዋፍ ሰሚዑ ምስ ዝትንስእ። ቀደም እዘን ኣዕዋፍ ጭቕጭቕ ኢለን እምበር፣ ቁሩብ ድምፂ ናይ ኣዕዋፍ ከይተረፈ ጭቕጭቕ፣ ኣዕዋፍ ጭቕጭቕ ኢለን ባህ ዝብሎ ዝነበረ ሰብ፣ ክቡር ሰብ፣ ሕጂ ኣታ እዘን ኣዕዋፍ ደኣ ገዲፈንኦ ድየን ጭቕጭቕ ምባል ይብል። እተን ኣዕዋፍ ስባ ጭቕጭቕ ይብላ ኣለዋ። ግና እዛንካ ኣብዩ። ድሕሪኡ ረእይዎ። ድምፂ ዋላ ሓንቲ ዑፍ ኣይሰምዕን እዩ። ዋላ ሓንቲ ይሰምዕን። ኩለን ገዲፈንኦ፣ እዘን ኣዕዋፍ ኣብየን ንብል። ድሓር ከዓ እስከ ደረፍቲ እተን ጥዑም ደሃየን ኣዋልድ ከ ከይሓልፋኒ ኢሉ ከዓ ትወርዳ ዶ ትሕፀባ ዶ ማይ ጓቑመ ድየን ዝብላ ነይረን። ንዐን ክሰምዕ ኢሉ ዝተሓሰበስ እሰን ከዓ ገዲፈንኦ ኢሉ። እሰን ግን ኸዳ እየን ነይረን። እተን ኣዋልድ ከድኣታ ኮይኑ እቲ ጎረረአን ላሕቲቱ ይብል። እቲ እዝኒ እዩ ምስማዕ ኣብዩ። ጥቕሲ 5 ረእይዋ፣ ንበረኽቲ ምፍራህ። ሽዑ ዝኾነ እዚ ከመይ ጌርካ ክትድይቦ? ወዮ ትዘልል ነበረት ክብርቲ ነፍሲ እኮ እያ። ሕጂ ክትድይባ ኣይትኽእልን እያ። ሊፍት ገለ ክትጥቀም ኣለካ እምበር ኣስካላ ክትከይድ ኣይትኽእልን እያ። ዓቢ መንገዲ ምስንባድ ኮይኑ ከይስበሩ ፈርሁ ኮይኖም። እቲ ዘየፍርሆም ዝነበረ ከፍርሆም ጀሚሩ። ነፍሲ ምትእምማን ትስእን። ኣብ መገዲ ምስንባድ ኮይኑ ዓቢ ዝንቀሳቐስ ነገር፣ ብፍጥነት ዝኸይድ ነገር የሰንብደካ። ንእሽቶ እምኒ ኣብ መገዶም እንተ ደኣ ጸኒሓ ከይትዕንቅፎም ይፈርሁ። ለውዚ ኢልዋ ዘሎ ብኡ ረእይዋ። ለውዚ ትዕንብብ ትብል ዘሎ፣ እታ ለውዚ እዚ ኤልሞንድ ማለት ኤልሞንድ ትሪ፣ እዚ ቫይታሚን ኢ ዘለዎ ኣብ በዓል ኢራን ገለ ዝበቆል እዩ። ንሱ እንታይ ይኸውን መስለኩም? ክዕንብብ ከሎ ኩሉ ጻዕዳ ይኸውን። እዚ ምስ ምንታይ ኢና ንምስሎ? ሽበት፣ ጸጉሪ ሽበት ትኸውን። ሕጂ መንእሰያት ኣሕዋተይ፣ ሽበት ሓንቲ ምስ ወጻትኩም ክትቅንጥብዋ ካብ ትውዕሉ፣ ወይለይታ ግዜ ከይዳ በሉ። ንፈጣሪኹም ዘክርዎ። እምበር ጻዕዳ፣ ኩሉ ጻዕዳ ክኸውን እዩ ጸጉሪ። ግዜ ስለ ዝኣኸለ፣ እታ ክብርቲ ነፍሲ ናብቲ ክቡር ዋናኣ ክትከይድ ስለ ዝቐረበት። ስለዚ እዚ ኩሉ ናይ ንእስነት ነገር ረኣይዎ፣ ናይ እርጋን ነገር ከኣ ረኣይዎ። እዚ ጸሓፋይ፣ እዚ ሰባኻይ ዝብለና ዘሎ፣ እዛ ክብርቲ ህይወት ካብ ትጅምር ከምዚያ ነይራ፣ ንስኻ ግን ህይወትካ ናብ ክርስቶስ፣ ናብ ኣምላክካ ኣማዕቁባ። ገለ ለውጢ ናይ ዓመታት ክኸይድ ከሎ፣ እርጋን ክመጽእ ከሎ፣ ዓመታት 2022 ነይሩ፣ 23 ክቕየር ከሎ፣ እቲ ናትካ ዕድመ ኸኣ ይቕየር ኣሎ እሞ፣ ምስ ክርስቶስ ተጣበቕ። ህይወትካ ምስ ክርስቶስ፣ ንክርስቶስ ኣማዕቁባ፣ ኢንሹራንስካ ኣሐድሶ፣ መዓልታዊ ምስ እግዚኣብሄር ርክብካ ግበር እዩ ዝብለና ዘሎ እዚ ሰባኻይ። ስለዚ እዚ ኣልሞንድ ኢልናዮ ኣለና፣ ርእሲ ትሽይብ፣ ኣንበጣ ከይተረፈ ይኸብድ። ኣንበጣ ይኸብድ ኢልዋ ኣሎ፣ ተዛሪእኹም ኣብቲ ጽሕፍቲ። ኣንበጣ ዝኸብደሉ፣ ኣንበጣሲ፣ ኣንበጣ በሊዑ እዮም ኣብቲ ከባቢ እቲ ዝነበርዎ። ሽዑ እቲ ኣንበጣሲ ስቕ ኢልካ ሓሾኽ ሓሾኽ ዝብል እዩ፣ መግቢ እዩ። እዚ ቺፕስ እዩ። ከመይ ጌርካ ክትበልዖ ሕጂ? ካልኣይ ከኣ ኣንበጣ እንተ ኣብዚትካ ዓሲሉ ከምዚ ዓቢ እምኒ ተሰቐለካ እዩ። ክትጾሮ ኣይትኽእልን ብኽልቲኡ ሸነኽ። ስለዚ ኣንበጣ ከበደ ኢሉ። ኣንበጣ ዝኸብደሉ ግዜ ኮይኑ፣ ቀመም ዊንታ ኣየልዕልን። ወይና ወዮ፣ ኣታ ክንደይ ጥዕምቲ ቡን እያ እዚኣ ደኣ፣ ኣታ ክንደይ ጥዕምቲ ጸብሒ ኢልካ፣ ንዮ ከሎ ትሽትቶ ዝነበርካ። ሕጂ ወላ ሓንቲ ናይ ጣዕሚ ነገር የብልካን፣ ናይ ስምዒት ነገር የለን። እዛ ክብርቲ ህይወት ጽቡቕ ነገር ትፈቱ ነበረት፣ ጽቡቕ ስምዒት ባህ ዘብላ ዝነበረ፣ ሕጂ ስምዒት ዘይብላ ኮይና። ኖ ስምዒት ሕጂ። እዚ ሕጂ ብቲ ናይ መወዳእታ ከይድና፣ እተን ክነሕጽሮ። ሰብ ኣብ ናይ ዘለኣለም ማሕደሩ ይኸይድ ትብል ኣላ። እዚኣ ጽቡቕ ጌርኩም፣ ኣረጋውያን ኣሕዋተይ ኣብ ዘለኹም ከማይ፣ ንሕና ጸቢቕና እንመሃረላ ትምህርቲ እያ እዚኣ። ከም ኣረጋውያን ደስ ዝብለና ትምህርቲ እዩ እዚ። ከመይ ይመስለኩም? እዛ ትምህርቲ እዚኣ ኣስተብህሉላ። ሰብ ናብ ናይ ዘለኣለም ማሕደሩ ይኸይድ ትብል ቃል ረኣይዋ። እታ ይኸይድ ክመውት ኢሉሲ፣ እታ ዓራት እኮ ተነጺፋ እያ ዘላ። በሉ፣ እኸይድ ኣለኹ ኢሉሲ፣ ናብቲ ዓራት ባዕሉ ተገምጊሙ፣ ባዕሉ ይድቅስ። ምንም ደሰክፎ ነገር የለን። ምንም ድሕሪት ገዲፈዮ ዝብሎ ነገር የለን። ምንም ዘፍርሆ ነገር የለን። ባዕሉ ነቲ ዓራት ይኸዳ። ነቲ ዓራት ባዕሉ ይኸዳ። ስለምንታይ? ህይወቱ ናብ ክርስቶስ ስለ ዘማዕቆበ። ኣበይ ይኸይድ ከም ዘሎ እዛ ክብርቲ ህይወቱ ብጽቡቕ ሒዝዋ፣ ብጽቡቕ ትነብር ነይራ። ሕጂ ኸኣ ብጽቡቕ ከፋንዋ መታን ባዕሉ ናብቲ ዓራት ይኸይድ። ናብቲ ዓራት ይኸይድ፣ ኣሕዋተይ። ንእስነት ሕጂ ኣሎ። 2022 እናበልና፣ 23፣ 24 እናበልና ክንከይድ ከለና፣ ንኹላህና እዚ ይምልከት። እዛ ክብርቲ ህይወትካ፣ እዛ ክብርቲ ትነብራ ዘለኻ ህይወት፣ ህይወትካ ክብርቲ ምዃና ትኣምን እንተ ደኣ ኮይንካ፣ ኣብ ክቡር ዓራት ናይ ጎይታ እኔኹ መጽየ በል፣ ነፍሰይ ተቐበል ክትብል ዘኽእል ማዕቀብ ኢና ንገብር ዘለና። ኣነ መጽኤካ ኣለኹ በል፣ እናሃልካ ኣብታ ክብርቲ ዓራትካ እድቅስ ኣለኹ ኢልካ ትድቅሰሉ ህይወት ኢና ንፈጥር ዘለና። ብዘይ ስክፍታ እኔኹልካ በል ተቐበላ እዛ ነፍሰይ እንብለሉ መድረኽ ኢና ንሰርሕ ዘለና፣ ንዛረብ ዘለና ኣሕዋተይ። ቀሊል ትምህርቲ ኣይኮነን እዚ። ንህይወትካ እንተ ደኣ ከም ክብርቲ ትሪኣ ኮይንካ፣ ህይወትካ ናብ ክርስቶስ ኣማዕቁባ። ድሕሪኡ ደሰክፍ ነገር የብልካን። ድሕሪኡ ኩነኔ የብልካን። ክስቶ ይበልካ፣ ክስቶ ኣይበልካ ኣይኮነን። እታ ክብርቲ ህይወትካ ንዓኻ እያ ትምልከት፣ ባዕልኻ ኢኻ ኣኽቢርካያ ትነብር። በጀካኻ ነታ ህይወት፣ ነታ ክብርቲ ህይወትካ ከኽብረልካ ዝኽእል ካልእ ኣይትጸበ። ንስኻ ኢኻ ክብርቲ ጌርካ ትፈጥራ፣ ትሕዛ፣ ንስኻ ኢኻ ኣብ ክቡር መሰረት እትስርታ፣ ኣብ ክቡር ህይወት ከኣ ተንብራ፣ ባዕልኻ ኢኻ፣ ባዕለይ። ስለዚ ኣሕዋተይ እንታይ ኢና ንብል ዘለና? ነዛ ክብርቲ ህይወትኩም ዓመት ሓሊፉ ዓመት ክኸይድ ከሎ ከመይ ጌርና ነታ ህይወት፣ ክብርቲ ህይወትና ኣብ ምንታይ ኣማዕቂብናያ ኣለና? ውሕስነትና መን እዩ? እግዚኣብሔር ድዩ ወይስ ዓለም እያ? ህንፃ ቤት ድዩ ወይስ ትምህርቲ እዩ? ፖለቲክ ድዩ ወይስ ካልእ እዩ? ግና ህይወትካ ምስ ክርስቶስ ክበሃል ከሎስ ንፈጣሪኻ ክትዝክሮ ከለኻስ ከመይ ኣሎ ህይወትካ? እግዚኣብሔር ይሓግዘና። ስለዚ እዚ ትምህርቲ እዚ ኣሕዋተይ ብቐሊል ብዛዕባ ህይወትና ክንሓስብ ዝገብር ትምህርቲ እዩ። ህይወትና ከዓ ኣብቲ ዝበለፀ ክንስርታ ከም ዝግባኣና እዩ ዝምህር። እግዚኣብሔር ስሙ ይባረኽ። መልቀስቲ ኣብ ኣደባባይ ይዞሩ እንታይ እናበሉ? ሕያወይቲ እንድያ ነይራ፣ ሕያዋይ እንዲ ነይሩ፣ ብሩኽ እንዲ ነይሩ፣ ለጋስ እንዲ ነይሩ እዮም ዝብሉኻ። ብርግፅ ከማይ ኣሕዋተይ ሓንቲ ሕማቕ ኣይብሉኻን እዮም። እታ ህይወትካ ግን ንስኻ ባዕልኻ ትፈልጣ፣ ንስኺ ትፈልጥያ። እግዚኣብሔርን ንስኻን ትፈልጥዋ። እግዚኣብሔር ከዓ እቲ ሕያዋይ ጓሳ ከዓ ሓቂ ሕያዋይ እዩ። ክቕበለካ፣ ክቕበለና ኢዱ ምስ ዘርግሐ እዩ። ኣብቲ መወዳእታ ትምህርተይ ክኸይድ፣ ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ስለዚ ኣብቲ 2023 ቅድም መንግስቲ ኣምላኽ ንድለይ። ድሕሪኡ ትምህርቲ ድዩ ገዛ ድዩ ድላይና ንግበር። ግና ቅድም፣ ቅድም፣ ቅድም ህይወተይ ኣብ ክርስቶስ ከማዕቁበ ንበል። ኤበን ኤዘር ኢልና ብእምነት ንተሓጎስ። 2022 ኣብፂሕኒ፣ ብርግፅ ኣኣምን ኣለኹ 23 ከዓ ከብፅሓኒ ንበል። ህይወትና እንተ ደኣ ናይ ብሓቂ ተጣሚራ ኣላ። ስለዚ መገድኻ ንእግዚኣብሔር ኣማዕቅቦ፣ ኣብኡ ዝምዕቀቡ ዘበሉ ኩሎም ብፁዓን እዮም። እግዚኣብሔር ስሙ ይባረኽ። እዚ ዓመት እዚ ዓመት ራህዋ፣ ዓመት እነፍርየሉ፣ ብኩሉ ሸነኽና እነፍርየሉ፣ ብኩሉ ሸነኽና፣ መንፈሳዊ፣ ስጋዊ፣ ትምህርቲ፣ ዋላ ኩሉ ብልፅግና፣ ቢዝነስ፣ ብኩሉ እነፍርየሉ ክንከውን እግዚኣብሔር ይሓግዘና። እግዚኣብሔር ይባርኩም። ክብሪ ንኣምላኽ ይኹን። ስማዕ ዳል፣ ኦኬ። እግዚኣብሔር ይባረኽ። ኣዝዩ ግሩም ዝኾነ መልእኽቲ እዩ መፂልና ዘሎ። መጠንቀቕታ ዘለዎ፣ ማዕዳ ዘለዎ ይመፂልና። ብግዜ ንእስነትካ ንፈጣሪኻ ዘክሮ። ብፍርሃት ኣምላኽ ተመላለስ። ሕጂ ግዜ ከሎ። እዞም ዓዲ፣ life is short። ዕድመ ከመይ ኢላ ከም ትሓልፍ፣ ከመይ ኢላ ከም ትኸይድ ኣይፍለጠካን እዩ። ማይሌጅ እናወሰኽና ኢና ንኸይድ ዘለና። ማይሌጅ ትልዕል ኣላ ማለት እዩ። ናይ ህይወት ማይሌጅ። ደሓር ምስ በዝሐት ማይሌጅ ባዕላ ፓርክ እያ ትገብር ማለት እዩ። ወዲኤ ትብል። ስለዚ እቲ ተዋሂብና ዘሎ ናይ ግዜ ሕድሪ፣ ተዋሂብና ዘሎ ዕድሜና ክሳዕ ዝሓልፍ ከመይ ጌርና ተጠንቂቕና ንህይወትና ንመርሖ? ምስ እግዚኣብሔር ኣምላኽና ከመይ ኢልና ንመላለስ? ኣብዛ ዝበልና ጥቕሲ 12 መክብብ ክሳዕ 13 ዘላ ኣዝያ ተገርም እያ። ብኣ ገይሩ ይዛዚምዋ። ከምዚ ኢሉ፣ መፈጸምታ ኩሉ እቲ ነገር ንስማዕ። እዚ ናይ ሰብ ኩለንታይ እሞ ንኣምላኽ ፍርሃዮ፣ ንትእዛዛቱ ሓልዎ ኢሉ እዩ ደምዲምዎ። እዚ ኩለንታ ናይ ሰብ እዩ። ከምኡ እዩ እቲ መገዲ። ፍቶ ጽላእ ከተምልጠሉ ዘይትኽእል ነገር እዩ። ንዓበኻ ክትከይድ ኢኻ። ሓይልኻ እናተወደአ ክኸይድ እዩ። እናደኸምካ ክትከይድ ኢኻ እሞ ካብ ሕጂ ጀሚርካ ሕሰብ። ፍርሃት እግዚኣብሔር ልብኻ ምልኣዮ። ንትእዛዝ እግዚኣብሔር ንምፍጻም ከኣ ጸዓት ግበር። ነቲ ተጸዋዕካሉ እግዚኣብሔር ዝሃበካ ክትነብረሉ፣ ነቲ ዝሃበካ እግዚኣብሔር ሕድሪ ክትፍጽሞ፣ መኽሊትካ ክትነግደሉ፣ መኽሊትካ ክትረብሓሉ፣ ኣብዛ ምድሪ እዚኣ ከለኻስ ከንቱ ከይከውን፣ ግዜኻ ብኸንቱ ከይሓልፍ ተጠንቀቕ ዝብል መልእኽቲ እዩ ጎይታ ዝበና ዘሎ። እናምሃረ ከሎ ሓውና ገብረኣብ ኣርባዕተ ሰባት ኣብ ኣእምሮ ይመጹኒ ነይሮም ካብ መጽሓፍ ቅዱስ። ኣርባዕቲኦም ከኣኒ ኣብ መወዳእታ ህይወቶም ዝገበርዎ ነገር፣ ሙሴ ዘዳግም ብምሉኡ እግዚኣብሔር ክወስደካ እየ ምስ በሎ ነቲ ህዝቢ ኣኪቡ ጸብጻብ ህይወቱን ጸብጻብ ኣገልግሎቱን ሂቡ። ኢያሱ ምዕራፍ 24 ጸብጻብ ኣብ ሴኬም ተባህለ ቦታ ኣኪቡ ጸብጻብ ኣቕሪቡ። ኣብ መወዳእታ ጸብጻብ ምስ ኣቕረበ ኸኣ ንመን ከም ተገልግሉ ሕረዩ፣ ኣነን ቤተይን ግና ንእግዚኣብሔር ኢና ነገልግል። ከምኡ እውን ነቢ ሳሙኤል ኣብ ምዕራፍ 12 ነቲ ህዝቢ ክዛረቦ ከሎ፣ ጸብጻብ ከቕርብ ከሎ፣ በጊዕ ናይ መን ወሲደ፣ ናይ መን ግራት እየ ዝወሲደ ዝምሩ ጸኒሖም። ሰናይ ገድሊ፣ ሰናይ ገድሊ እምነት ተጋዲለ ኢሎም። ሰናይ ገድሊ እምነት ተጋዲለ፣ ነቲ ጉያ ወዲኤ፣ ነቲ ጉያ ብሓይሊ ጎይናዮ፣ ብእምነት ጎይናዮ ክንውድኦ፣ ሰናይ ገድሊ ክንጋደል፣ ሰናይ ገድሊ ተጋዲልና ህይወትና ክንውድኦ እግዚኣብሔር ዝዛረበና ዘሎ እሞ፣ እዚ ቃል እዚ ኣብ ልብኹም ሰውርዎ። እዚ ሓቂ እዚ ኣብ ልብኹም ሰውርዎ። ዘመን ህይወትኩም ከመይ ይሓልፍ? ክብርቲ ህይወትኩም ሲ ከመይ ኢላ እያ መወዳእታኣ ትውድኦ? እቲ ዘሎ ጉያ ከመይ ኢላ እያ ትጎዮ? ከም ደቂ እስራኤል ኣብ ሓደ ብቲ ከምዚ ዕንክሊል ምባል ኣሎ፣ ዕንክሊል ምባል ኣሎ። እግዚኣብሔር ካብ ዕንክሊል የድሕነና። ዕንክሊል ምባል ኣሎ፣ ምዛር ኣሎ። እግዚኣብሔር ሓደ ግዜ ኢንተርፌር ገይሩ ደቂ እስራኤል ነቲ ጎቦ ከልዎ፣ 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 እግዚኣብሔር ይኣኽለካ፣ ኣብዚ ጎቦ እዚ ኮለል ምባል ይኣኽለካ ኢሉ። ናብ ኢየሩሳሌም ገጽካ ተበገስ ኢሉ። ኮለል ምባል ዘለና ይኣኽለና ንብለሉ ነገር ተልዩ ሕጂ ይኣክል ኢልናስ ምስ እግዚኣብሔር ሕብረት ጌርና ፍርሃት እግዚኣብሔር ልብና መሊእናዮ ናይ ጽድቂ ነገር ክንገብር እግዚኣብሔር ይደግፈና። እግዚኣብሔር ከምኡ ይደልየና ኣሎ። ክብሪ ንኣምላኽ ይኹን። ሰዓትና እናኣኸለት እያ፣ 5 ደቂቕ ተሪፋ ኣላ። እዚ ዓመት እዚ 2023 ዓመት ምፍራይ ክኾነልና እግዚኣብሔር ኣብ ልብና ዘምጽኦ ቃል እዩ። ዓመት ምፍራይ ድማ ክገብረልና እዩ። ክልተ ጥቕሲ ምስዚ ናይ ምፍራይ ዝኸዳ፣ ሓንቲ ካብ ሓድሽ ኪዳን፣ ሓንቲ ካብ ብሉይ ኪዳን ከንብበልኩም እየ። እታ ኣብ ሓድሽ ኪዳን ዘላ ኣብ ወንጌል ዮሃንስ ምዕራፍ 15 ጥቕሲ 16 ዘላ እያ። ከምዚ ትብል፣ ኣነ ሓሪኹኹም፣ ጎይታ ክዛረብ ከሎ፣ ኣነ ሓሪኹኹም፣ ኣነ ሓሪኹኹም ኢሉ ጎይታ፣ ኣነ ሓሪኹኹም፣ ንስኻትኩም ግና ኣይሓረኹምንን። ኣብዚ ዘሎ ህዝቢ ብክርስቶስ ዝተሓርየ እዩ። ኣነ ሓሪኹኹም፣ ንስኻትኩም ግና ኣይሓረኹምንን። ትግርኛ ጠፊኣ። ክትከዱ ፍረ፣ እንታይ ክትገብሩ? ክትከዱ፣ ክርስትያን ዝፈሪ እዩ። ክትከዱ ፍረ ክትፈርዩ፣ ፍሬኹም እውን ነባሪ ክኸውን እዩ። ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም፣ ነዚ መደብኩኹም ክትፈርዩ እየ መዲበኩም። ኣነ ሓርየኩም ክትፈርዩ ድማ እየ መዲበኩም ኢሉ ኣሎ። እግዚኣብሔር ይመስገን። ክንከይድ ፍረ ኸኣ ክንፈሪ ካብ እግዚኣብሔር ሕድሪ ኣሎና፣ ጸጋ ኸኣ ኣሎና። እታ ካልኣይቲ ጥቕሲ ኢሳይያስ ምዕራፍ 37 ጥቕሲ 31 እያ። ኢሳይያስ ምዕራፍ 37 ጥቕሲ 31 ድማ ከምዚ ትብል፣ ንደቂ እስራኤል ዝበሎ እዩ። ተረፍ ካብ ኢየሩሳሌም፣ ተረፍ ካብ ኢየሩሳሌም፣ እቲ ተረፍ ካብ ኢየሩሳሌም፣ እቶም ድሑናት ከኣ ካብ ከረን ጽዮን ክመጹ እዮም። እቲ ካብ ቤት ይሁዳ ዝደሓነ ተረፍ ከም ብሓድሽ ንታሕቲ ሱር ክሰድድ፣ ኣብ ላዕሊ ድማ ፍረ ክፈሪ እዩ። ቅንኣት እግዚኣብሔር ጎይታ ሰራዊት እዚ ክገብር እዩ። ሱር ክሰድድ እዩ፣ ፍረ ኸኣ ክፈሪ እዩ። እግዚኣብሔር ናይ ፍረ ኣምላኽ እዩ። እስኪ ኩላህና ሱር ክንሰድድ ኢና ንበል። ፍረ ኸኣ ክንፈሪ ኢና። እዚ ዝገብሮ ኸዓ እግዚኣብሔር እዩ። ቅንኣት እግዚኣብሔር ከዓ እዚ ክገብር እዩ ይብለና። ክብርና ናይ ፍረ ዓመት ኣብ ቅድሜና ኣለና። ንኣምላኽና ንባርኾ። ክብሪ ንእግዚኣብሔር ይኹን። ሓንሳ እስኪ እልል ንበለሉ ነዚ ጎይታ እዚ። ሓፍ ክንብል ኢና፣ ሓፍ ክንብል ኢና። ግዜ እናኣኸለ ስለ ዝኾነ። Thank you, Jesus. Thank you, Lord. ነቲ እተዘርአ፣ ሎም ምሸት እተዘርአ ቃል መንፈስ ቅዱስ ይሕለፎ። ኣብ ልብኹም ዝወደቐ ዘርኢ፣ ዘርኢ ኣምላኽ፣ እቲ ኣብ ልብኹም ዝወደቐ ቃል ኣምላኽ 60፣ 30፣ 100ን ይፍረ። እቲ ሎም ዝሰማዕኩሞ ቃል ኣብ ልብኹም ሱር ይስደድ። ዝጠቕመኩም ቃል ይኹን፣ ቃል ይኹን። Thank you, Jesus. ከደት፣ ቀረበት። ብዕልልታ፣ ብምስጋና፣ ብወኻዕታ፣ ብሆታ ካብ 22 ናብ 23 ክንከይድ ኢና። ሸሞንተ፣ ሸውዓተ፣ ሽዱሽተ፣ ሓሙሽተ፣ ኣርባዕተ፣ ሰለስተ፣ ክልተ። ሃሌሉያ! Happy New Year! እንኳዕ ናብዚ ሓድሽ ዓመት እዚ ኣብቅዓኩም። እልልታ ንጎይታ፣ እልልታ ንጎይታ፣ እልልታ ንጎይታ፣ እልልታ ንጎይታ። ምስጋና ንእግዚኣብሔር፣ ምስጋና ንእግዚኣብሔር። ሃሌሉያ! Thank you, Jesus. ሃሌሉያ! Happy New Year! Happy New Year! ርሑስ ሓድሽ ዓመት፣ ርሑስ ሓድሽ ዓመት ይግበረልኩም። ርሑስ ሓድሽ ዓመት ይግበረልኩም። ሃሌሉያ! በረኸት ክንብል ኢና፣ ኣሜን እናበልና። እግዚኣብሔር ይባረኽኩም። ዓመት በረኸትን ሰላምን ቅሳነትን ይግበረልኩም። ዓመት ሓጎስን ዓመት ምጽንናዕን ዓመት ደስታን ይግበረልኩም። ዝጠፍአ ዝርከበሉ፣ ምርኮኹም ዝምለሰሉ ዓመት ይግበረልኩም። ዓመት ፍረን፣ ዓመት ምብዛሕን፣ ዓመት ምስሳንን፣ ዶባትኩም ዝሰፍሓሉ ዓመት ይግበረልኩም። ክብሪ እግዚኣብሔር ኣባኻትኩምን ኣብ ስድራኹምን ዝዓስለሉ ዓመት ይግበረልኩም። ዓመት ፍቕርን ዓመት ምትእኽኻብን፣ ዓመት ይቕሬታን ዓመት ምሕረትን፣ ዓመት ሩፍታን ዓመት ህድኣትን ይግበረልኩም። ዓመት በረኸት ንኤርትራ፣ ዓመት ሰላም ንኤርትራ፣ ዓመት ምድሓን ንኤርትራ፣ እሱራት ዝፍትሕሉ፣ መከራ ዝውድኣሉ፣ በረኸት ኣብ ህዝብና ዝፈሰሉ፣ ምድሓን ህዝብና ዝኾነሉ፣ ዘደንቕ ነገር እንርእየሉ ዓመት ይግበረልና። ኣብ ምድርና ብኽልተ እግርና ደው እንብለሉ፣ ብኣብራኽና ተንበርኪኽና ንሰግደሉ፣ ነቲ ዓቢ ኣምላኽ እነምልኸሉ፣ ዘመን ኣምልኾን ዘመን ወኻዕታን፣ ዘመን እልልታን ዘመን ስግደትን፣ ዘመን ምስጋናን ንሃገርናን ንህዝብናን ይኹን። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕልናን ኣብ ልዕሊ ህዝብናን ይኹን። ክብሪ ንእግዚኣብሔር ይኹን። ንእግዚኣብሔር ኣምላኽና ብመዝሙርን ብምስጋናን ክንባርኾ ኢና። ክብሪ ንእግዚኣብሔር። መዘምራን ንቕድሚት ክመጹ እዮም። ኣምላኽና ክንባርኾ ኢና። ሃሌሉያ። ብሓንሳእ እስኪ ንጎይታ እልል ንበለሉ። ሃሌሉያ። Thank you, Jesus. ሓደ። ሃሌሉያ። የሱስ ክርስቶስ ጎይታ እዩ። እስኪ ኩላህና ሓሳብና ጥርንፍ ኣቢልና ንእግዚኣብሔር ክብሪ ክንህቦ ኢና። ሃሌሉያ። እዚ ናብዚ ዘብጽሓና እግዚኣብሔር፣ ሃሌሉያ፣ ሃሌሉያ፣ ናይ ተኣምራት ኣምላኽ፣ ምሕረቱ፣ ለውሃቱ፣ ሳህሉ ዘብዝሓልና እግዚኣብሔር። ሃሌሉያ። ዝመስሎ ዘየለ እግዚኣብሔር ስሙ ይባረኽ። እስኪ ብዕልልታን ብጣቕዒትን ንእግዚኣብሔር ክብሪ ንሃቦ። ሃሌሉያ። ነቲ ኣብ ዙፋኑ ዘሎ እግዚኣብሔር፣ ዓመታት ክለዋወጥ፣ ዘመናት ክለዋወጥ፣ ነገስታት ክለዋወጡ፣ ኣብ ዙፋኑ ዘሎ እግዚኣብሔር፣ ንዘለኣለም ከኣ ጸኒዑ ዝነብር ጎይታ። ሃሌሉያ። ክብሪ ንዕኡ ይኹን። ሃሌሉያ። ሃሌሉያ። እሰይ፣ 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 እሰይ። እልልታ። ሃሌሉያ። ናትና ንጉስ፣ ናትና የሱስ፣ መቓብር ኣይሓዞን። ንጎይታ የሱስ፣ ንጎይታ የሱስ፣ ንጎይታ የሱስ፣ ጎይታ፣ ንጎይታ የሱስ። ናትና ንጉስ፣ ናትና የሱስ፣ መቓብር ኣይሓዞን። ንጎይታ የሱስ፣ ጎይታ የሱስ፣ ንጎይታ የሱስ፣ ንጎይታ የሱስ። ናትና ንጉስ፣ ናትና የሱስ፣ መቓብር ኣይሓዞን። ንጎይታ የሱስ፣ ንጎይታ የሱስ፣ ጎይታ፣ ንጎይታ የሱስ፣ ንጎይታ የሱስ። እስኪ ተዛረቡ፣ እስኪ ተዛረቡ፣ እንታዋይ ጅግና እዩ መቓብር ፈንቂሉ፣ መቓብር ፈንቂሉ፣ መቓብር ፈንቂሉ። እስኪ ተዛረቡ፣ እስኪ ተዛረቡ፣ እንታዋይ ሓያል እዩ መቓብር ፈንቂሉ፣ መቓብር ፈንቂሉ፣ መቓብር ፈንቂሉ። እስኪ ተዛረቡ፣ እስኪ ተዛረቡ፣ እንታዋይ ሓያል እዩ መቓብር ፈንቂሉ፣ መቓብር ፈንቂሉ፣ ሃሌሉያ። መቓብር ፈንቂሉ። ሓያል በሉ፣ ሓያል በሉ፣ ጅግና በሉ፣ ጅግና በሉ፣ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ጎይታ በሉ፣ ጎይታ፣ ጎይታ በሉ፣ ጎይታ፣ ሓያል በሉ፣ ሓያል፣ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ጅግና በሉ፣ ጅግና፣ ሓያል በሉ፣ ሓያል፣ ሓያል በሉ፣ ሓያል፣ ጎይታ እዩ ንሱ፣ ጎይታ፣ ጎይታ በሉ፣ ጎይታ፣ ኣምላኽ ኣሎ፣ ኣሎ ኣብ ዙፋኑ፣ ኣምላኽ ኣሎ፣ ኣሎ ኣብ ዙፋኑ፣ ግርማዊ ኣሎ፣ ኣሎ ኣብ ዙፋኑ፣ ግርማዊ ኣሎ፣ ኣሎ ኣብ ዙፋኑ፣ የሱስ ኣሎ፣ ኣሎ ኣብ ዙፋኑ፣ የሱስ ኣሎ፣ ኣሎ ኣብ ዙፋኑ። ንጉስና የሱስ መራሒ ሰልፍና፣ ካብ ኮነ ንሱ ዝዋጋኣልና፣ ዓወትና ግድን ሰዓርቲ ኢና። ንጉስና የሱስ መራሒ ሰልፍና ካብ ኮነ ንሱ ዝዋጋኣልና ዓወትና ግድን። ሰዓርቲና፣ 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 ሰዓርቲና። ንጉስና የሱስ መራሒ ሰልፍና ካብ ኮነ ንሱ ዝዋጋኣልና ዓወትና ግድን። ሰዓርቲና፣ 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 ሰዓርቲና። መንግስቲ የሱስ እናሰዓረት ትኸይድ ኣላ እናሰሰነት። ተመራሚሮም ኣይረኽብዋን እዮም ብስጋን ደምን ኣይትብጻሕን። መንግስቲ የሱስ እናሰዓረት ትኸይድ ኣላ እናሰሰነት። ተመራሚሮም ኣይረኽብዋን እዮም ብስጋን ደምን። ስለዚ ሓያል በሉ፣ ሓያል፣ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ንጉስ እዩ፣ የሱስ፣ ሓያል እዩ፣ ሓያል፣ ንጉስ እዩ፣ ንጉስ፣ ጎይታ በሉ፣ ጎይታ፣ ኢየሱስ በሉ፣ ጎይታ፣ ኢየሱስ በሉ፣ ኢየሱስ፣ ኢየሱስ ንበል፣ ኢየሱስ፣ ኢየሱስ ንበል፣ ኢየሱስ ንበል፣ ጎይታ ንበል፣ ጎይታ፣ ጎይታ በሉ፣ ጎይታ፣ ጎይታ ንበል፣ ጎይታ፣ ጎይታ ንበል፣ ጎይታ፣ ኢየሱስ ንበል፣ ኢየሱስ፣ ኢየሱስ ንበል። ኢየሱስ። እስኪ ተዛረቡ፣ እስኪ ተዛረቡ፣ ታዋይ ጅግናዩ። መቃብር ፈንቂሉ፣ መቃብር ፈንቂሉ፣ መቃብር ፈንቂሉ። እስኪ ተዛረቡ፣ እስኪ ተዛረቡ፣ ታዋይ ጅግናዩ። መቃብር ፈንቂሉ፣ መቃብር ፈንቂሉ፣ መቃብር ፈንቂሉ። ስለዚ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ሓያል በሉ፣ ሓያል፣ ጅግና በሉ፣ ጅግና፣ ኢየሱስ ንበል፣ ኢየሱስ፣ ኢየሱስ ንበል፣ ኢየሱስ፣ ኢየሱስ ንበል፣ ኢየሱስ፣ ኢየሱስ ንበል፣ ኢየሱስ፣ ኢየሱስ ንበል፣ ኢየሱስ። ሃሌሉያ። እስኪ ጣቕዒት ዕልልታ ንየሱስ። ሃሌሉያ። ሰይ። ሰይጣን ባዕሉ ይንብርከኸልካ የለን ከማኻ፣ ኣጋንንቲ ዝቅጥቀጡልካ የለን ከማኻ፣ ፍጥረት ኩሉ ዝንብርከኸልካ የለን ከማኻ፣ ኣጋንንቲ ዝቅጥቀጡልካ የለን። መን እዩ ንሱ? ኢየሱስ። ሃሌሉያ። ኢየሱስ ጎይታ፣ ኢየሱስ ንጉስ፣ ሓያል ኢየሱስ ንጉስ፣ ሓያል ጎይታ ኢየሱስ፣ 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 ኢየሱስ። ፍጥረት ኩሉ ይንብርከኸልካ የለን ከማኻ፣ ኣጋንንቲ ዝቅጥቀጡልካ የለን ከማኻ፣ ፍጥረት ኩሉ ይግዝኣልካ የለን ከማኻ። ኢየሱስ፣ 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 ሓያል ኢየሱስ፣ ጎይታ ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ስለዚ ኢየሱስ፣ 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 ኢየሱስ። ብሽብሸባ ስምካ ምስጋና እዩ ኣየቋርጽን፣ ክዝምር እየ። ክብል። ሽምካ ምስጋናይ ኣየቋርጽን፣ ክዝምር እየ ስቕ ኣይብል። ስምካ ምስጋናይ ኣየቋርጽን፣ ክዝምር እየ ስቕ ኣይብል። ስምካ ምስጋናይ ኣየቋርጽን፣ ክዝምር እየ ስቕ ኣይብልን። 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 ስምካ ምስጋናይ ኣየቋርጽን፣ ክዝምር እየ። ሃሌሉያ። ስም ጣቕዒት። ሃሌሉያ። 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 ኣይምልሶን ቃላት ምስጋና፣ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ። ኣይምልሶን ቃላት ምስጋና፣ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ኣምላኽ ኢኻ ካብ ዘላለም ዝመስለካ ሓደ እኳ የለን። ንኹሉ ጽቡቕ ዝገበርካ ጎይታ የሱስ ንስኻ ኢኻ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። እስከ ዕልልታ፣ እንካ ዕልልታ፣ እንካ ዕልልታ፣ እንካ ዕልልታ፣ እንካ ዕልልታ። እስከ ሽብሸባ፣ እንካ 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 ጣቕዒት፣ እንካ ጣቕዒት፣ እንካ ጣቕዒት፣ እንካ ጣቕዒት። እስከ ዕልልታ፣ እንካ ዕልልታ፣ እንካ ዕልልታ፣ እንካ ዕልልታ፣ እንካ ዕልልታ። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ክዝምሬ፣ ክዝምሬ ገና ዝመልሶ ኣሎኒ ሞሳ ናይ ምስጋና። ኣነስ ክዝምሬ፣ ዝመልሶ ኣሎኒ ሞሳ ናይ ምስጋና። ብዙሕ ተገይሩለይ፣ ብዙሕ እየ ዘመስግን፣ ከም ዘይተገብረለይ ኣይክእልን ስቕ ክብል። ብዙሕ ተገይሩለይ፣ ብዙሕ እየ ዘመስግን፣ ከም ዘይተገብረለይ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል። እስኪ ኣነስ ክዝምሬ፣ ክዝምሬ ገና ዝመልሶ ኣሎኒ ሞሳ ናይ ምስጋና። ኣነስ ክዝምሬ፣ ክዝምሬ ገና ዝመልሶ ኣሎኒ ሞሳ ናይ ምስጋና። ብዙሕ ተገይሩለይ፣ ብዙሕ እየ ዘመስግን፣ ከም ዘይተገብረለይ ኣይክእልን ስቕ ክብል። ብዙሕ ተገይሩለይ፣ ብዙሕ እየ ዘመስግን፣ ከም ዘይተገብረለይ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ስቕ ክብል፣ ኣይክእልን ስቕ ክብል። ተገይሩለይ እሞ ኣይክእልን ስቕ ክብል። ሽምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ሽምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ። ኣብ ሰማይ ምድሪ የሱስ ጎይታ እዩ። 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 ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ ጽኑዕ ግንበዩ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ፣ ጽኑዕ ግንበዩ ስምካ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ፣ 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 ጽኑዕ ግንበዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። እቲ ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ። የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። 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 ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ፣ ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ ንኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ ንኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ ንኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ ንኣነ። እዩ ዘሎ ንኣነ፣ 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 እዩ ዘሎ ንኣነ። ይጽዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጽዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ሃሌሉያ። ሕልፍ ኢለ ኩነታተይ የምልኸካ፣ ኣምላኸይ ንጉሰይ። ስግር ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣምላኸይ ንጉሰይ ንስኻ ኢኻ። ኣምላኸይ ንጉሰይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንጉሰይ ንስኻ ኢኻ። ይጽዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጽዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ህይወተይ የሱስ ጎይታ እዩ። ኣብ ሰማይ ምድሪ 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 የሱስ ጎይታዮ፣ ኣብ ሰማይ ምድሪ የሱስ ጎይታዮ። ሃሌሉያ። ኢየሱስ። ሃሌሉያ። ሰይ ኢየሱስ። ሃሌሉያ። ጣቕዒት። ሃሌሉያ። መንፈስ ቅዱስ ጣቕዒት። ሰይ ሃሌሉያ። ሰይ። ሃሌሉያ የሱስ፣ ልዕል በል፣ ልዕል በል የሱስ፣ ልዕል በል የሱስ። ሃሌሉያ። ይጽዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። እስከ ዳውና ዘርጊሕና ንባርኮ። ክብሪ ንዓኻ እግዚኣብሔር፣ ኣብዚ ዘብጻሕካና ጎይታ ተመስገን። ነምልኸካ ኣሎና እግዚኣብሔር። ሃሌሉያ። ምስጋናና ክብሪ ኣምላካችን። ሃሌሉያ። ኣነስ ከምልኸካ እየ ዘመነይ ኩሉ ኣምላኸ፣ ከምልኸካ እየ፣ በቃ ከምልኸካ እየ ዝመጽእ መዓልታተይ ኩሉ። ኣነስ ከምልኸካ ክሰግደልካ፣ ኣነስ ክሰግደልካ እየ ዘመነይ ኩሉ ኣምላኸ፣ ክሰግደልካ እየ፣ ክሰግደልካ እየ፣ ኣነ ክሰግደልካ እየ ዘመነይ ኩሉ። ክሓልፈካ እዩ። ዘመነይ ኩሉ ኣምላኸይ። Thank you፣ ብሩኽ መንፈስ ቅዱስ። ሃሌሉያ፣ ሃሌሉያ። ክብሪ ንእግዚኣብሔር ይኹን። ንጎይታ ኣመስጊንና ኣገልግሎትና ክንውድእ ኢና። እግዚኣብሔር ኣምላኽና ኣዚና ነመስግነካ። ጎይታ፣ እዛ መዓልቲ እዚኣ ኸኣ ኣብ ዕድሜና ወሲኽካ ንኣኻ ከነምልኸካ፣ ክንሰግደልካ፣ ቃልካ ክንሰምዕ ስለ ዝረዳእካና እግዚኣብሔር ተመስገን። ከምዚ ተነግረናን ክንዝምሮ ዝጸናሕናን ህይወትና ብምልእታ እግዚኣብሔር ጠቕሊልና ናባኻ ነማዕቁብ ኣለና። እዛ 2023 ዓመት ህይወትና ኣብ ኢድካ ትኹን። ህይወትና ኣብ ትሕቲ ጽላልካ ትኹን። ህይወትና ኣብ ትሕቲ ኣኽናፍካ ትኹን። ኣኽናፍ ጽድቅኻ ዘርጊሕካ ንህይወትና ከልላ። ኣብ ኣእዳውካ ተሰክመና፣ ኣብ ሕቑፍኻ ኣቐምጠና። ወእግዚኣብሔር ጎይታ ሰራዊት፣ እዚ ነዚ ዘመን ዝንሰግረሉ ጸጋ፣ ነዚ ዘመን ዝንሰግረሉ ክብሪ ካባኻ ይኹነልና። ወጎይታ፣ ወንጌል እናነገርና፣ ቃልካ እናነገርና፣ ፍቕርኻ እናርኣና ጉያና ክንውድኦ ክትረድኣና ብስም ኢየሱስ ንጽሊ ኣሎና። ምስ ሓይልና ከለና እግዚኣብሔር ኣዒንትና እናረኣየ፣ ኣእዛንና እናሰምዐ፣ ከናፍርና እናተወሳወሰ፣ ኣእዳውናን ኣእጋርና እናተንቀሳቐሰ ከሎ እግዚኣብሔር ብግዜ ንእስነትና ምስ ሓይልና ከለና እግዚኣብሔር ከነገልግለካ እርድኣና። ቃል ንኣቱ ኣለና፣ ህይወትና ንኣኻ ተዋሂባ። እግዚኣብሔር ሂብናካ ኢና። በዛ ህይወትና እዚኣ እግዚኣብሔር ተጠቒምካ ዕዮኻ ክትዓዪ፣ ኢድ ክንኮነልካ፣ እግሪ ክንኮነልካ፣ ኣፍ ክንኮነልካ። እግዚኣብሔር ጎይታ ሰራዊት፣ ኣብዛ ምድሪ እዚኣሲ ንኣኻ ሪፕረዘንት ጌርና፣ ንኣኻ ወከልቲ ናትካ ኮይንና፣ ወከልቲ መንግስትኻ ኮይንና ጉያና ክንውድኦ እርድኣና። እግዚኣብሔር ኣምላኽና ምሳና ኹን፣ ኣይትፈለየና። ስለ ዝነበረና ስለዚ ጽቡቕ ግዜ ምስጋና ንበካ። ሕጂ ድማ ጎይታ ካብዚ ቦታ እዚ ወጺእና ነናብ ቦታና ክንከይድ ከለና ምሳና ኹን። ካብ ተጻባኢ ኩሉ ሓሉ። ወእግዚኣብሔር ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ጸሎት፣ ቤት ኣምልኾ፣ ቃልካ ዘለዎ፣ እስኻ ዘለኻዮ ቤት ግበረልና። ሰላም ዝመልኦ ቤት ግበረልና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ጎይታ እስኻ በይንኻ ክብሪ ውሰዶ ብስም ኢየሱስ። ኣሜን። ኣሜን። ክብሪ ንኣምላኽ ይኹን። በረኸት ተቐቢልና ክንከይድ ኢና። ምስ ወዳእና ንሓድሕድና እንቋዕ ኣብዚ ኣብቅዓካ ተባሂልና ንሰኣል ተሳኢልና ኩሉ ወዲእና ክንከይድ ኢና ማለት እዩ። ክብሪ ንኣምላኽ ይኹን። ኣእዳውኩም ንላዕሊ ሓፍ ኣብሉ። በረኸት እግዚኣብሔር ክትቅበሉ ብእምነት ተቐበሉ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ እግዚኣብሔር ምሳኹም ይኹን፣ ሞገስ እግዚኣብሔር ድማ ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ 2023 ዓመተ ምህረት በረኸት እትሓፍስሉ ዓመት ይኹነልኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ዓመት ምፍራይ፣ ዓመት ምፍራይ ኪዱ። ተባረኹ። ማይ ዳሕራይ ኣልፋን ኦሜጋን ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ዘላለም ፈጢሩ ዘላለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ከይተቖጽረ ካብ ዘለኣለም ኣምላኽ እግዚኣብሔር ኢኻ። የለን ብቕድሜኻ የለን እውን ድሕሬኻ፣ በይንኻ ጥራይ ኢኻ ዘለኣለም ዝነብር እግዚኣብሔር ኢኻ። ኣማልኽቲ ኣህዛብ ኢድ ሰብ እያ ትገብሮም፣ ብብልሓት ተሰርሑ ወርቅን ብሩርን እዮም። እቶም ዝውከልዎም ኩላቶም ከምኦም እዮም። ኣእምሮ ይብሎምን ኣየስተውዕሉን እዮም፣ ከቶ ኣይጠቕሙን እዮም። ኩላቶም ከምዚኦም ገለ የስልጡን እዮም፣ ምድሓን ኣይረኸቡን ኣብኦም ተወኪሎም። ካብ ጥንቲ ኣምላኽ ኢኻ ካብ መጀመርታ፣ ቀዳማይ ዳሕራይ ኣልፋን ኦሜጋን፣ ንጉስ ነገስታት ናይ ይሁዳ ኣንበሳ።